ነዛ ወሃቢ ሃብዋ ሰላም፣ ሃብዋ ፍቕሪ፣ ኩሉ እቲ ክብሪ ንማማ፣ ንማማ። እዛ ወሃቢ ጽሩይ ጸባ፣ ከይትልምን ትማይ ሩባ፣ ፍቕርን ክብርን። ካብ መላእ ዓለም ዝተኣኻኸብኩም ኣሓትን ኣሕዋትን ተጋሩን ካልኦት ኢትዮጵያውያንን፣ እንኳዕ ናብ መቓልሕ ትግራይ ሳይበር ናይ ምይይጥ መድረኽ ብደሓን መጻኹም። ናይ ሎማዓንቲ ፍሉይ ጋሻና ዶክተር ገላውዴዎስ ኣርኣያ ብዛዕባ ናይ ጅቡቲን ኢትዮጵያን ናይ ኢኮኖሚ፣ ናይ ፖለቲካ፣ ከምኡ እውን ናይ ማሕበራዊ ርክባት ዝምልከት ምስ ኩልኹም ዕዱማት ኣጋይሽና ክዛተ ዕድሜና ኣኽቢሩ ኣብ ገዛና ኣብ መቓልሕ ትግራይ ደበኽ ምባሉ ብሽም ኩልኹም ተጋሩን ካልኦት ኢትዮጵያውያንን ክነመስግኖ ንደሊ። ብዕምባባ ድማ ተቐበሉልና ንብል። ዶክተር ገላውዴዎስ ንመብዛሕትኹም ኣሓትን ኣሕዋትን ጨጉሪ ለወጥ ኣይኮነን። ኮይኑ ግን ናይ ክቡር ዶክተር ገላውዴዎስ ሕጽር ዝበለ ታሪኽ ከምዚ ዝስዕብ እዩ። ክቡር ዶክተር ገላውዴዎስ ኣርኣያ ኣቆጻጽራ ኣውሮጳ ብ1985 ብፖለቲካል ሳይንስ ካብ ኮሎምቢያ ዩኒቨርሲቲ ናይ መጀመርያ ዲግሪኡ ረኺቡ። ቀጺሉ ናይ ማስተርስ ዲግሪ ድማ ብፊሎዞፊን ሶሻል ሳይንስን ብ1987 ተመሪቑ። ብድሕሪኡ ብኢንተርናሽናል ኤጁኬሽን ካብ ኮሎምቢያ ዩኒቨርሲቲ ብ1989 ካልኣይ ማስተርስ ጨቢጡ እዩ። ብምቕጻል ካብ ኮሎምቢያ ዩኒቨርሲቲ ቲቸርስ ኮሌጅ ዶክተር ኦፍ ኤጁኬሽን ብ1990፣ ኢንተርናሽናል ስተዲስ ብፍሉይ ዓውደ ጽንዓት ኮምፓራቲቭ ኢንተርናሽናል ኤጁኬሽን ዶክትሬቱ ረኸበ። ኣብዚ ሕዚ እዋን ኣብ ኒው ዮርክ ሲቲ ዩኒቨርሲቲ ፉል ታይም ፕሮፌሰር እዩ። ዶክተር ገላውዴዎስ ዘምህሮም ናይ ዓይነት ትምህርቲ ካብ ብዙሕ ብውሕዱ ኣፍሪካን ሲቪላይዜሽን፣ ኤንሸንት ኢጅፕት፣ ሞደርን ኣፍሪካ፣ ኮንተምፖራሪ ኣፍሪካን ፖለቲክስ፣ ኣፍሪካ ኤንድ ግሎባላይዜሽን፣ ፖለቲክስ ኤንድ ካልቸር ኦፍ ኣፍሪካን ፒፕል ኢን ኣፍሪካ ኤንድ ኢን ዳያስፖራ፣ ኢንተርናሽናል ስተዲስ፣ ኢንተርናሽናል ዳይቨርሲቲ ኤንድ ኢንተግሬሽን፣ ግሎባል ፖለቲክስ፣ ግሎባል ፖለቲካል ኢኮኖሚ፣ ወርልድ ፖለቲክስ፣ ወርልድ ካልቸር ኤንድ ሪሰርች ኢን ኢንተርናሽናል ስተዲስ እዮም። ዶክተር ገላውዴዎስ በርካታ መጻሕፍቲ ጽሒፉ እውን ንመንበብቲ ኣቕሪቡ እዩ። ካብቶም ዝጸሓፎም መጻሕፍቲ ብውሕዱ ኢትዮጵያ፣ The Political Economy of Transition፣ Africa in the Global Economy፣ Aid, Debt and Development in Globalizing Africa፣ Culture That We Must Preserve and Reject ወዘተረፈ ብዙሕ መጻሕፍቲ እዩ ጽሒፉ። ኣብ መወዳእታ ዶክተር ገላውዴዎስ ናይ ኢንስቲትዩት ኦፍ ዲቨሎፕመንት ኤንድ ኤጁኬሽን ፎር ኣፍሪካ ወይ ድማ ኣይዲያ መስራትን ፕረዚደንትን እዩ። ንተወሳኺ ሓበሬታ www.africanidea.org ዝብል ዌብሳይት ወይ ድማ መርበብ ሓበሬታ ተወከሱ። እምበኣርከስ ሎማዓንቲ ምስ ዶክተር ገላውዴዎስ ኣርኣያ ነካይዶ ቃለ ምልልስ ሞደሬት ንገብሮ ኣድሚናት ኣነ ሃንዛ፣ ኣይተ ኪርዮስን ሃዋርያትን ኢና። ስለ ዝኾነ ድማ ካልኣይ ሞደሬተር ኣይተ ኪርዮስ ማይክ ከሕልፍ እየ። የቐንየለይ። ኦኬ፣ የቐንየለይ ሃንዛ። ኣብዚ ኣጋጣሚ ኸዓ ከመስግን ዝደሊ ንሰማዕትናን ብሕልፊ ኸዓ ንዶክተር ገላውዴዎስ ኣርኣያ፣ ግዜኻ ኣቃፂልካ ኣብዚ ብምፃእካ ብጣዕሚ ነመስግን። እምበኣርከስ ኣሕፅርን ጥቕልልን ኣቢልካ ቀዳማይ ብዛዕባ ጅቡቲ ታሪክ ቅድሚ ገዛእቲ ፈረንሳ ይኹን ድሕሪ ናፅነት ከምኡ እውን ናይ ሎሚ ወቅታዊ ኩነታት እንታይ ይመስል፣ ምስዚ ጎኒ ከዓ ናይ ጅቡቲ ጂኦግራፊ ኣቀማምጣኣ፣ ኣየናት ሃገራት የዋስንኣ፣ እንታይ መንግስቲ ወይ ከዓ ምምሕድዳር ኣለዋ፣ ብተወሳኺ ከዓ ናይ ፖፑሌሽን ብዝሒ ህዝብኣ ኸ ክንደይ ይኸውን፣ ክንደይ ብሄራት ኣለዋ፣ ክንደይ ኢትዮጵያውያን ክህልው ይኾኑ ኣብኡ ዝነብሩ፣ ክንደይ ከዓ ደቂ ወፃኢ ኣብኡ ከም ዝነብሩ፣ ብዛዕባ ኢኮኖሚ እውን ብጠቕላላ ናይ ጅቡቲ ናይ ኢኮኖሚ ፍልፍል ካብ ምንታይ ዘመንጨወ እዩ፣ እቲ ኢንዳስትሪያስ እንታይ ይመስል። ኣብ መወዳእታ ከዓኒ ከመስግን ደሊ ብዛዕባ ሚሊተሪ ናይ ጅቡቲ ወታደራዊ ሓይሊ ብኸመይ ይግመት፣ ናይ ወፃኢ ወታደራዊ ሓይሊ ኸ ኣለዋ ዶ፣ ኣስተዋፅኦም ከ እንታይ እዮም እዞም ኣብ ጅቡቲ ዘለዉ ሓይሊ ብማለት ብጣዕሚ የመስግን ዶክተር ግላዲዮስ። መድግራኝ ዝበሃል ይለዓል እሞ ንኢትዮጵያ ይወርር ማለት እዩ። እዚ ካብ 1520 ጀሚሩ ኣጼ ልብነ ድንግል ዝነገስሉ ግዜ ማለት እዩ። ክሳዕ 1540 ዓመተ ምህረት ኢትዮጵያ ተተራሚሳ ነይራ እያ። ምክንያቱ ንሱ እንታይ ጥቕሚ ነይርዎ? እቲ ኣሕመድ ግራኝ ካብ ቱርኪ ዝረኸቦ ጠበንጃታትን ጥይታትን ነይርዎም። እቶም ኢትዮጵያውያን ኣባሓጎታትና ግን ብሰይፊ፣ ብጎራዴ፣ ብዋልታ፣ ተተወሰኻ ወጨፎ ወዘተ ተዘይኮይኑ ጠበንጃታት ኣይነበሮምን። ስለዚ ንሱ ዕድል ስለ ዝነበሮ ንኢትዮጵያ ወሪሩ ኣዳኺምዋ ነይሩ እዩ። ኣብ መጨረሻ 1540ታት ኣከባቢ ግን ናይ ፖርቱጋል ሓገዝ ስለ ዝተረኽበ ኣጼ ገላውዲዮስ ዝነገስሉ ግዜ ማለት እዩ። እቲ ጥይትን ጠበንጃን ለውጢ ኣምፂኡ ኢትዮጵያውያን ስዒሮም ንግራኝ ቀቲሎም ኣባሪሮም ስጋዕ ሃረር ኣብፂሖሞም ማለት እዩ። ስለዚ ከምዚ ኢሉ ይቕፅል እሞ ኣብ 19 ክፍለ ዘመን ተኸይድና ግን እንታይ ይኸውን? ናይ ዓለም ኩነታት ብምሉእ ይቕየር ማለት እዩ። ምክንያቱ ኣውሮጳውያን ከም ገዛእቲ ሓይሊ ኮይኖም ናብ ኣፍሪቃ ይመፁ እሞ መሬት ክጎብጡ ይጅምሩ። ካብዞም ዝጎብጦ መሬት ዝበሃሉ ናይ ኣውሮጳውያን ሓያላት ድማ እቶም ዝሓየሉ ፈረንሳይን እንግሊዝን እዮም ዝነበሩ። ፈረንሳይ ብ1869 ዓመተ ምህረት ስዌዝ ካናል ይኸፍትዎ። ቀይሕ ባሕርን ሜዲተራንያን ባሕርን ይራኸብ ማለት እዩ። እንግሊዝ ድማ ንግብፂ ንሱዳን ክሕዙ ይሸባሸቡ እዮም ነይሮም። ግን ልክዕ በዛ 1869 ዓመተ ምህረት ድማ እንታይ ይኸውን? ፈረንሳ ስዌዝ ካናል ክሰርሑ ከለዉ ናይ ጣልያን ኩባንያ ሩባቲኖ ትበሃል ኣብ ዓሰብ ኣከባቢ ምስ ሱልጣን ኢብራሂም ዝበሃል ናይ ዓፋር መራሒ ስምምዕ ትገብር እሞ ንእሽተይ መሬት ትሕዝ ማለት እዩ። ናይ መራኽብ መዕረፊ ዝኸውን መሬት ትሕዝ ማለት እዩ። እንግሊዝ ድማ ከምቲ ቅድም ኢለ ዝገለጽክዎ ንግብፅን ሱዳንን ንኽሕዝ ይዳሎ ነይሩ ማለት እዩ። ካብ 1883 ክሳዕ 1870፣ እዚ ኩሉ ዝጠቕሶ ዘለኹ ብናይ ኣውሮጳ ኣቆጻጽራ እዩ። 87 ዘሎ ግዜ ድማ ፈረንሳይ ምስ ናይ ዓፋር ስልጣናትን ናይ ኢሳ መራሕቲ ውዕላት ብምፍራም ናይ ተኸታተልነት መዚ ፕሮቴክቶሬት ኦቶሪቲ ንብሎ ሙሉእ ሙሉእ ኮሎኒ ዘይኮነት መጺኻ ክሕግዘኩም እየ ብምባል ምኽንያት ብምፍጣር ዝገበርዎ ስትራቴጂ ኣውሮጳውያን ንክህልዋ ስለ ዝገበረት ንወሽመጥ ታጁራ፣ ታጁራ ሰሜናዊ ኣካል ናይ ጅቡቲ ኮይኑ ምስ ኢትዮጵያን ምስ ኤርትራን ዝዳወብ እዩ። ንዕኡ ትሕዞ ፈረንሳ በዚ ግዜ እዚ። ቀስ ኢላ ድማ ብ1894 ቋሚ ናይ ፈረንሳይ ምምሕዳር ኣብ ጅቡቲ ኣቐመጠት። እዚ ግዝኣት ድማ ናይ ፈረንሳይ ሶማሊላንድ ተባሂሉ ተሰየመ ማለት እዩ። ከምዚ ኢላ ጅቡቲ ተፈጢራ። ስለዚ እዚ ታሪኻዊ ትሕዝትኡ ኮይኑ እተን ካልኦት ተሓተታ ሕቶታት ግዜ ከይንውድእ ብዝብል ትንክፍ ትንክፍ ከብለን እየ ኩላተን። እምበኣር ጅቡቲ ብጣዕሚ ንእሽተይ ዓዲ እያ። ምእንቲ ምናልባት ማፕ ኣብ ቅድሚኹም ተዘየልዩ ጅቡቲ ከም ቅርፂ ሓዳሽ ወርሒ ወይ ድማ C፣ ABC ንብሎ C ፊደል እንድሕር ጌርኩማ ንሳ እያ ጅቡቲ በቃ። ዝኾነ ኮይኑ ንእሽተይ ዓዲ እያ። 23,180 ስኩዌር ማይል ጥራይ። ድሕሪ ኣወዳዲርናዮ ምስቲ ካብ ሚልዮን ንላዕሊ ስኩዌር ማይል ናይ ኢትዮጵያ 47 ዕፅፊ እዩ ኢትዮጵያ ናይ ጅቡቲ። ግን ዕብየት ጥራይ ዘይኮነ ናይ ጅቡቲ ህዝቢ ብጣዕሚ ውሑድ እዩ። ናይ ጅቡቲ ህዝቢ ዝበሃል ዘሎ ኣብታ ከተማ እዩ ዝነብር። ውሑድ ውሑዱ ከዓ ኣብ ገሊኡ ኣብ ካሊእ ይነብር እሞ 872,000 ኣብ 880,000 ኣካባቢ እዩ። በቃ 1 ሚልዮን እኳ ይመልእን ጠቕላላ ናይ ጅቡቲ ህዝቢ ማለት እዩ። እዚ እቲ ቀንዲ እቲ ምጣኔ ሃብቲ ናይ ጅቡቲ ኢንዱስትሪ ዶ ኣለዋ ዝብል እሱ ካብ ሕቶ ወፃኢ እዩ። ኢንዱስትሪ የብላን፣ ሕርሻ የብላን። ምክንያቱ እቲ ፀገም ዘሎ እንታይ እዩ? ንጅቡቲ ምድረ በዳ እዩ። ዘቃፅል ናይ ኣየር ጠባይ እዩ ዘለዎ። ዘይማዕበለ ናይ ሰብ ጉልበት እዩ ዘለዎ። ስለዚ ምንም የብላን እታ ዓዲ። ዘለዋ እታ ዶብ እያ በቃ። እታ ዶብ ሒዛ ግን ናይ ግልጋሎት ምጣኔ ሃብቲ ወይ ከዓ ሰርቪስ ኢንዱስትሪ ንብሎ ኣብ እንግሊዝኛ እዩ ዘለዋ በቃ። እዚ ድማ እንታይ ንምባል እዩ? ዝጓዓዓዛ መራኽብ ናይ ዓለም ለኸ ናይ ዓለም ናይ ካብ ሙሉእ ዓለም ዝመፃ መራኽብ ብኡ ስለ ዝሓልፋ ኣብኡ ዝጓዓዙ ኣቑሑት ይኹን ነዳዲ ንምምላእ ይኹን ኣብኡ እየን ዘዕርፋ። በዚ ብዙሕ እቶት ኣለዋ ጅቡቲ፣ ብዙሕ ኣታዊ ኣለዋ። ካብኡ ዝተረፈ ተፍርዮ ነገር የብላን፣ ኣፍርያ ትሸጦ ነገር የብላን። ስለዚ 43 ካብ 100 ፍርቂ ንምባል እዩ ኦልሞስት ህዝቢ ጅቡቲ ስራሕ የብሉን። ድኽነት ድማ ብኡ መጠን እዩ ኣዝዩ ዓብዪ እዩ። ኣብ ጅቡቲ 15,000 ዝኾኑ ወፃእተኛታት ኣለዉ። 3,000 ካብዚኦም ፈረንሳውያን እዮም። ናይቶም ጅቡቲ ነበርቲ ህዝቢ ግን እቶም ቀንዲ ኢሳ ሶማል ማለት እዮም፣ ዓፋር እዮም። ግን እቶም ኢሳ በዝሑ፣ 60 ካብ 100 ኢሳ እዮም። እቶም ዓፋር 35 ካብ 100 እዮም። ፈረንሳ 3 ካብ 100 እዮም። ካብኡ ዓረብ፣ ኢትዮጵያ፣ ጣልያን ወሲኽካ 2 ካብ 100 ጥራይ እዮም። ውሑዳት እዮም እቶም ዓረብ፣ ኢትዮጵያን ጣልያን ንብሎም ብጣዕሚ ውሑዳት እዮም። ዝበዝሑ ናይ ወፃኢ ዝበሃል ዘሎ ፈረንሳ እዮም፣ ፈረንሳውያን እዮም። 3,000 ፈረንሳውያን ጥራይ ናይ ወታደራት ኣለዉ። ኣብ ርእሲ እዚ ናይ ፈረንሳ፣ ናይ ጃፓን፣ ናይ ኣሜሪካ ወታደራት እውን ኣለዉ ናብኡ። ብኡ እውን ቁሩብ ገንዘብ እውን ሓገዝን ትረክብ እያ ፈረንሳ፣ ማን ነው ጅቡቲ። ካብኡ ዝተረፈ ግን እቲ ዓዲ ብዙሕ ጸጋ ዘለዎ ዓዲ ኣይኮነን፣ ከምቲ ቅድም ኢለ ዝገለጽክዎ ማለት እዩ። እቲ ናይ ምጣኔ ሃብቲ ዕብየት እኳ ንባዕሉ እቲ GDP ንብሎ 4.8 ጥራይ እዩ፣ ብጣዕሚ ውሑድ እዩ። ናይ እዚ ስለ ዝኾነ ድማ እቲ ገንዘብ ናይ ገንዘቦም ናይ ጅቡቲ ገንዘብ ፍራንክ እዩ፣ ከም ናይ ፈረንሳይ ማለት እዩ። እቲ ገንዘቦም ሓደ ናይ US ዶላር 177 ፍራንክ ናይ ጅቡቲ እዩ ዝሽረፍ። ናይ ኢትዮጵያ ሕጂ ቁሩብ ደኺሙ ተባሂሉ 1 ኣብ 20 ጥራይ እዩ ዘሎ፣ ደሓን እዩ ዘሎ። ምስ ኣወዳዲርካ ግን እቲ ፍራንክ ዝበሃል ናይ ጅቡቲ ዋጋ የብሉን። እቲ ገንዘብ ናይ ምግዛእ ሓይሉ ብጣዕሚ ውሑድ እዩ። እዚ እዩ ዘሎ። ብሓፈሽኡ ድማ እቲ ጂኦግራፊ ተባሂሉ ዘሎ ጅቡቲ ንእሽቶ ዓዲ እያ ከም ዝገለጽኩልኩም፣ ግን እቲ ኦቦክ ዝበሃል ብሰሜን ኣሎ፣ ታጁራ ብሰሜን ኣሎ። እታ ጅቡቲ ብደቡብ ናይ ጅቡቲ ኮይና እታ ከተማ ባዕላ፣ እታ ከተማን እታ ዓድን ሓደ ስም እያ ሒዛ ዘላ። ኣብቲ ማእከል ክስታይ ኣላ። ኣልሳቢህ ዝበሃል ኣብ ደቡብ ኣሎ፣ ምስ ሶማል ምስ ካልእን ዝዳወብ። ዲክሂል ዝበሃል ድማ ዓብዪ ኣውራጃ ምስ ኢትዮጵያ ዝዳወብ እዩ፣ ግን ምድረ በዳ እዩ፣ ዘቃጽል ምድረ በዳ እዩ። ማይ እኳ ዘይብሉ ዓዲ እዩ። ማይ ከይተረፈ ካብ ኢትዮጵያ ትረክብ ጅቡቲ። ስለዚ እዚ እዩ ሓፈሻዊ ነቲ ዝቐረበ ሕቶታት። ዝጎደለ ክህሉ ይኽእል እዩ፣ ግን ሓፈሻዊ እዚ በዚ መልክዕ እየ ክምልሶ ዝኽእል። ዶክተር ግላዲዮስ፣ ብጣዕሚ የቐንየልና። ጽቡቕ መብራህርሂ እዩ። ክቡራት ጋይሽና፣ ዕዱማትና፣ ነካይዶ ዘለና ቃለ ምልልስ ምስ ዶክተር ገላዲዮስ ሰራያ ብዛዕባ ኢትዮጵያን ጅቡትን ርክባት ዝምልከት እዩ። ናይ ቅድሚ ሕዚ ዝነበረ ርክብ፣ እንደገና ብመግዛእቲ እዋን ብፈረንሳ እዋን ዝነበረ ርክባት እንታይ ይመስል ነይሩ፣ ሕዚ ኸ እንታይ ይመስል ኣሎ ዝብል ቃለ ምልልስ ኢና ነካይድ ዘለና። ዶክተር ገላዲዮስ፣ ብጣዕሚ ነመስግን ነቲ ዝሃብካና መብራህርሂ። ናተይ ጥያቄ እንታይ እዩ? ኣትሊስት ኣስታት 125 ዓመታት ይኸውን ንድሕሪት ከይድና ወይ ድማ ኣትሊስት ንሕና ካብ ንዝክሮ ማለት እዩ፣ ኣብ ትምህርቲ ቤታት ተማሃርናዮ፣ ጅቡቲ ብኣጼ ምኒልክ ሰከንድ 99 ዓመት፣ ኢን ኤክስቼንጅ ነቲ ናይቲ ባቡር መንገዲ ንምስራሕ ኢስተርን ኢትዮጵያ ምስቲ ማእኸላይ ዓዲ ንምርኻብ ብኡ ውዕል መሰረት 99 ዓመት እዮም ሸይጦማ፣ ወይ ድማ ከም ኮንትራት ዓይነት ንፈረንሳ ሂቦማ ይበሃል። ሕዚ ዝመፁ ዘለዉ ሓደ ሓደ ኤቪደንስስ ድማ ካብ ኦሮማያ ዩኒቨርሲቲ መምህር ነበረ፣ ሕዚ PhD ዝሰርሕ ዘሎ ኣብ ዩኒቨርሲቲ ኦፍ ኣዲስ ኣበባ። እዚ ኤቪደንስ እዚ ከምኡ ዝበሃል ነገር የለን። ኣጼ ምኒልክ ንጅቡቲ ዝገዝኡላ ግዜ የለን። ንፈረንሳይ ኣይሸጥዋን። እንታይ ደኣ እዩ? ጀነራል ደጎል ኣጼ ሃይለ ስላሴ ከይዶም ኣብ ፈረንሳይ ቪዚት ክገብሩ ተለዉ ሜንሽን ገይርዎ ነይሩ። ጅቡቲ ምስ ኢትዮጵያ ክትሕወስ ኣለዋ ዝብል፣ ኢኮኖሚያዊ ዓቕሚ እውን ስለ ዘይብላ ምስ ኢትዮጵያ ክትሕወስ ኣለዋ ዝብል ምስ ሃይለ ስላሴ ካይንድ ኦፍ ዲስካሽን እዩ ገይሩ እምበር፣ ምኒልክ ንጅቡቲ ኣይሸጣን ዝብል መጽናዕትታት እውን ይወጽእ ኣሎ። ሓቅነቱ ኣበይ እዩ? መጽናዕቲ እቲ ሰሪሖሞ ተኾይኖም ከመይ እዩ? የቐንየለይ። ጽቡቕ። ኣቶ ሃዋርያት፣ ብጣዕሚ ጽቡቕ እዩ እቲ ሕቶ። ብዙሕ እውን ተደጋጊሙ ኣጋጣሚ ኮይኑ ኣብ ዝተፈላለዩ ኣኼባታት ይኹን፣ እዚ ሕቶታት እዚ ኣጋጣሚ ቀሪቡለይ ነይሩ እዩ፣ ዝገርመካ ነገር። ብጽሑፋት እውን ከም ታሪኻዊ ሓቅነት ኮይኑ ዝቐረበሉ ግዜታት ኣሎ እዩ። ግን እንታይ ኢና ክንርኢ ዘለና? ቅድም ዝጠቐስክዎ ነገር ኣሎ። ብ1894 ዓመተ ምህረት ፈረንሳይ ካብ ፕሮቴክተሬት ሓሊፎም ኣብ ጅቡቲ ቀዋሚ ምምሕዳር ምስ ገበሩ፣ 3 ዓመት ብድሕሪኡ፣ ሕጂ ኢትዮጵያ ውጥረት ሒዝዋ ነይሩ እዩ። ብ1894 ተኸቢባ እያ ነይራ። በቃ ሙሉእ ኣፍሪቃ ተወሪሩ እዩ። ስለዚ ኣጼ ምኒልክ እውን ኣብ ዓቢ ሽግር እዮም ኣትዮም ዝነበሩ፣ እንድሕር እቲ ታሪኽ ክንሪኦ ኮይንና። ስለዚ 3 ዓመት ድሕሪ 1894 እንታይ ንምባል እዩ? ብ1897 ኣጼ ምኒልክን ፈረንሳይን ናይ ጅቡቲ ዶብ ንኽሕንጸጽ ይፈራረሙ። ካብዚ ንዮ ኢትዮጵያ፣ ካብዚ ንዮ ጅቡቲ፣ በቃ ሙሉእ ሙሉእ ተሓንጺጹ ማለት ኣይኮነን። ግን ብኡ ስምምዕ ይገብሩ። ግን ኣብቲ ኣፈ ታሪኽ ከምዚ ኣቶ ሃዋርያ ዝገለጽካዮ ንጅቡቲ ሸይጦማ ን99 ዓመት በቃ ከምዚ ሊዝ ዓይነት ኣረኪቦማ ዝብል እውን ኣሎ። ኣብቲ ሰነድ ግን ኣብ ናይ ክልቲኦም ኣነ እውን ብዙሕ ሪሰርች ገይረሉ፣ እቲ ኦሪጂናል ከይተረፈ ኣንቢበዮ እየ፣ እቲ ናይ ፈረንሳን ናይ ኣጼ ምኒልክን ስምምዕ። ኣብኡ ሸይጦማ ን99 ዓመት ዝበሃል ፍጹም የለን፣ መርትዖ የብሉን። ግን ብኣንጻሩ እንታይ ነይሩ? ንሶም ናይ ኢትዮጵያ ኣፍ ደገ ባሕሪ ንኽትረክብ ብዙሕ ይቃለሱ ነይሮም። ፈረንሳውያን ኣታሊሎሞም እዮም። ንሕና ብጅቡቲ ክንሕዝ እሞ ንዓኹም ድማ ንኢትዮጵያውያን ኣፍ ደገ ባሕሪ ክትረኽቡ ኦቦክ ብሰሜን ጅቡቲ ክንበኩም ኢና መሬት ኢሎሞም ነይሮም እዮም መጀመርያ። ስለዚ ኦቦክ እኳ ተሓዝና ብዝብል እዮም ዝቃለሱ ዝነበሩ ኣጼ ምኒልክ። ንሱ ኩሉ ከይተረፈ ተሪፉ። እቲ ኦቦክ ከይተረፈ እውን ሙሉ ሙሉ ሒዞሞ፣ ታጁራ ሒዞሞ፣ ጅቡቲ ሒዞሞ፣ መውፅኢ ኣፍ ደገ ባሕሪ የለን። ስለዚ እምበኣር እዚ ካብ ኮነ፣ ኣማራፂ ክኸውን ዝኽእል ጅቡቲ ኣዲስ ኣበባ ሓዲድ ይዘርጋሕ ተባሂሉ ማለት እዩ። ኣብኡ ተሰማሚዖም፣ ፈረንሳውያን ሕራይ ኢሎም፣ ኢትዮጵያውያን እውን ተሰማሚዖም ማለት እዩ። እቲ ሓዲድ ክስራሕ ተጀሚሩ ማለት እዩ። ይኹን እምበር፣ እቲ ቅድም ኢልካ ዝጠቐስካዮ ኣቶ ሃዋርያ ምስ ደጎል ዝተገብረ ቁሩብ ፍልይ ዝበለ እዩ። እቲ ፍልይ ዝበለ እንታይ ንምባል እዩ? ደጎል ምስ ኢትዮጵያ ክትሓብር ዝብል እውን ኣይለዓለን ፈጺሙ። እንታይ እዩ ዝኸውን? ብ1967 ዓመተ ምህረት ኣጼ ሃይለ ስላሴን ቻርልስ ዶጎልን ተራኺቦም ነይሮም እዮም። ዕላዊ ምብጻሕ ክገብሩ መጺኦም ኣቶ ዶጎል ተራኺቦም ነይሮም። ኣብኣ ዝቐርበትሎም ሕቶ እንታይ እያ? ናታትኩም መርገጽ ኣብ ጅቡቲ ዘሎ እንታይ እዩ? እንታይ ኢኹም ትሓስቡ ብዛዕባ ጅቡቲ ኢሎም እቶም ኣጼ ሃይለ ስላሴ ኣቕሪቦምሎም ነይሮም። ዶጎል ድማ ዝሃብዎ መልሲ፣ ንሕና ኢሎም፣ ንሕና እቲ ህዝቢ ጅቡቲ ምስ ፈረንሳ እንድሕር ክጸንሕ ደልዩ ናቱ ውሳኔ እዩ። ካብ ፈረንሳ ተፈንጪልና ናህና ምምሕዳር ክንገብር እናተብሉ ድማ ናይ ዞባዊ ዝኾነ ምምሕዳር ክንፈጥረሎም ኢና፣ ከምዚ ኢና ንሓስብ ኢሎም። ስለዚ ኣብ ርእሲ እዚ ስምምዕ እዚ እንታይ ይካየድ? ኢትዮጵያ ፍርሒ ስለ ዝነበራ፣ ምኽንያቱ እንድሕር ፈረንሳውያን ገዲፎም ወፂኦም፣ ጅቡቲ ድማ ነፃ ሙሉእ ኮይና ብዓረብ ወይ ብሶማል ክትውረር እያ ዝብል ፍርሒ ነይርዋ ኢትዮጵያ። ስለዚ እንታይ ትገብር ኢትዮጵያ? ብ1960 ዓመተ ምህረት ኣብ ጀነቫ ኣኼባ ተኻይዱ ነይሩ። እቲ ኣኼባ ናይ ባሕሪ ሕጊ ዋዕላ ብዝምልከት እዩ። ኣብኡ እንታይ ተቕርብ ኢትዮጵያ? ኣብ መንጎ ጅቡቲን የመንን ዘሎ ባሕሪ ነፃ ዓለም ለኻዊ ነፃ ባሕሪ፣ ነፃ ማይ ንክኸውን ፕሮፖዛል ተቕርብ ኢትዮጵያ ማለት እዩ። እቶም ኣብኡ ተኣኪቦም ዝነበሩ እውን ይቕበልዎ። እዚ ዝበለትሉ ምኽንያት ኢትዮጵያ እንታይ እዩ? ብዓረብን ብሶማልን ከይትውረር ሶማል፣ ጅቡቲ ጽልዋ እውን ንኸይህሉ እዩ። ዝኾነ ኮይኑ ግን ኣብቲ መጀመርያ ዝተገብረ ረፈረንደም መጀመርያ ብ58 እዩ። ምስ ፈረንሳ ክንጸንሕ ኢና ኢሎም ጅቡታውያን። እንደገና ከዓ 67 ማለት እዩ። እንደገና እውን ክንጸንሕ ኢና በሉ። ኣብዚ ኩሉ ክካየድ ከሎ ኣብ 67 ኢትዮጵያ እቲ ረፈረንደም ኢትዮጵያ ብዘይደለየቶ መገዲ ከይከይድ ምእንቲ ብዙሓት ደቂ ዓፋር ኢትዮጵያውያን፣ ብዙሓት ኢሳ ደቂ ኣብ ሃረር ኣካባቢ ዝነብሩ ኣብኡ ከይዶም ንክመርፁ ገይራ እያ። ብምስጢር ተኻይዱ እዩ እዚ። ኣብቲ ጽሑፍ እውን ኣቕሪበዮ ዘለኹ፣ ምናልባት ርኢኹሞ ትኾንኩም ገሊኹም፣ እንታይ እየ ዝብል፣ እዚ ጥራይ ዘይኮነ፣ ምናልባት ኢትዮጵያ ብዘይደለየቶ መልክዕ ተኸይዱ ሓይሊ እውን ንምጥቃም ወታደራት ኩሉ ተቐሪቦም ነይሮም ንጅቡቲ ክወርዋ ናይ ኢትዮጵያ ወታደራት። ኣብ መጨረሻ ግን ኣፄ ሃይለ ስላሴ እቶም ዘማኽርዎም ሚኒስተራት እንታይ ይብሉ፣ እዚ ንዓና ጽቡቕ ክሳይ ክበና ይኽእልን እዩ፣ ሕማቕ እዩ። ምኽንያቱ ብሓደ ወገን ናይ ኣፍሪቃ ነጻነት ኢልና ንቃለስ፣ ብሓደ ወገን ከዓ ዓዲ ንወርር ተኮይንና ኣይሰርሕን እዩ። እሞ እዚ ናይ ምውራር ዝበሃል ሓይሊ ምጥቃም ንግደፎ ምስ ተባሃለ ንሶም እውን ተሰማሚዖም ተሪፉ ማለት እዩ። ግን ኣጋጣሚ ኮይኑ እቶም ጅቡታውያን ምስ ፈረንሳ ክንጸንሕ ኢና ኢሎም። ስለዚ ኢትዮጵያ ብዙሕ ኣይተሸገረትን ማለት እዩ። 77 ግን ጅቡቲ ሙሉእ ሙሉእ ነጻ ወፂኣ ካብ ፈረንሳይ እውን ተላቒቓ ማለት እዩ። ኣብዚ ግዜ እዚ ኣፄ ሃይለ ስላሴ እውን የለውን፣ ደርጊ እዩ ዝገዝእ ዝነበረ። ስለዚ ከምዚ ኢሉ እዩ እምበር እቲ ናይ ኣፄ ምኒልክ ዝብልዎ ኩሉ ፈቲሸ ኣነ ክረኽቦ እውን ኣይከኣልኩን። ሓቂ ከምኡ ዝበሃል ስምምዕ የለን። ስለዚ በዚኣ ክምልሳ ዝኽእል ናይ ሃዋርያ ማለት እዩ። ካልእ ሕቶ ተሎ ክቕበል እኽእል እየ። ዶክተር ግላዲዮስ፣ ብጣዕሚ ኢንትረስቲንግ ዝኾነ ነገር እዩ። ባይ ዘ ወይ፣ ምናልባት፣ 90 ዓመት፣ ምናልባት 70 80 ዓመት ዝገበረስ፣ ከመይ ታሪኻዊ ጽሑፋት ዘየለ ወይ ድማ ኣብ ባሕሪ መዝገብ ምንም ነገር ዘየለ ምዃኑ ብዛዕባ እዚ ነገር እዚ ብጣዕሚ ዝገርም እዩ። ኣፈ ታሪክ፣ ወይ ኣፈ ታሪክ እዩ ወይ ድማ ካሊእ ነገር እዩ ማለት እዩ። ብጣዕሚ ፈርዘር ሪሰርች ዘድልዮ ነገር ይመስል። ኣተይ ሕቶ ዶክተር ገላዲዮስ፣ ኦኬ። ባይ ዘ ወይ ብጣዕሚ የቐንየልና። ብዙሕ ነገር ኢና ንምሃር ዘለና። ብዙሕ ነገር እዩ። ብቻ ካሊእ መዓልቲ እውን ተስፋ ንገብር፣ መጺኻ ብዙሕ ነገር ክተምህረና። ኣስታት ቅድሚ ሓደ ወርሒ ምስ ሬድዮ ድምፂ ኣሜሪካ መደብ ኣምሓርኛ ፕሮግራም ቃለ ምልልስ ኣካይድካ ነርካ። ልክዕ። ኣብቲ ቃለ ምልልስ ከም ዝገለጽካዮ ጅቡቲ ምስ ኢትዮጵያ ክትወሃድ ቅድሚ 17 ዓመት ድልየት ኣርእያ ከም ዝነበረት ሓቢርካ። ኦኬ። እቲ ዝነበረ ድልየት ተግባራዊ ንክኸውን ንምንታይ ግዜ ይወስድ ኣሎ? 17 ዓመት ነዊሕ ግዜ ዶ ኣይኮነን? የቐንየለይ። ማይክ ንዶክተር ገላዲዮስ ኣርኣያ። ብጣዕሚ ጽቡቕ ሕቶ እዩ። ጽቡቕ ሕቶ እዩ። ሃንዛ፣ እንታይ እዩ እቲ ነገር? እወ፣ ኣብኡ እውን ኣብቲ ጽሑፈይ ከም ዘቕረብኩን ኣብቲ ቃለ ምልልስ ናይ VOA እውን ከም ዘቕረብኩ ብክልተ መልክዕ እዩ ቀሪቡ ዝነበረ፣ ብትግርኛን ብኣማርኛን እውን ቀሪቡ ነይሩ እዩ። ከም ዘቕረብክዎ ንምንታይ ንሳቶም ጥራይ ዝደፍኡሉ ንሕና ዘይንደፍኣሉ ብዝብል ንሱ እዩ ብመሰረቱ ንዓይ እውን ዝደፋፍኣኒ እቲ ጽሑፍ ንኸቕርቦ ብጅቡቲ ወገን ብዙሕ እዩ በቃ እቲ ሕብረት ይደልዩ፣ ምስ ኢትዮጵያ ክወሃዱ ይደልዩ፣ ብሓንሳብ ኮይኖም ክሰርሑ ይደልዩ። ብግልፂ ድማ ብዙሕ ግዜ እዮም ተዛሪቦም። ግን እንታይ ይኸውን፣ ኣብ ክንዲ ናይ ብዕሊ እውን ዝዝረብ ብኣነ ወገን ማለት እየ። ኣነ እቲ ዝረኸብኩዎ ሓበሬታ እንዲያውም ብዝገርም ንእሽተይ መፅሄት እፎይታ ትበሃል ኣብኡ እየ ዝረኸብኩዎ እቲ ፅሑፍ። ድሓር ግን መፅናዕትን ምርምርን ተገበርኩ ድማ ናይ ጅቡቲ እውን ፅሑፋትን ናይ መንግስቲ ዕላዊ ፅሑፋት ምስ ረኣኹ ድማ ብጅቡቲ ወገን ብዙሕ እዩ ዝድፋዕ። ስለዚ ብኢትዮጵያ ነገር እውን ንምንታይ እዩ ዘይግበር? ምክንያቱ ኢትዮጵያ ንባዕላ መዓት ሚልዮን ገንዘብ እያ ተጥፍእ ዘላ ብጅቡቲ። 60 ካብ ሚእቲ ናይ ኢትዮጵያ ኣቑሑት ዝኣቱን ዝወፅን ብጅቡቲ እዩ። ገለገሊኡ ብኬንያ፣ ገለገሊኡ ብሱዳን ኣሎ። ግን 60 ካብ ሚእቲ ብጣዕሚ ብዙሕ እዩ፣ 60 ካብ ሚእቲ። ነዚ ንምግባር ድማ ብዙሕ ገንዘብ እዩ ዝጠፍእ ዘሎ። ብዙሕ ገንዘብ እዩ ዝጠፍእ ዘሎ እሞ ጅቡቲ እኳ ነፃ ወደብ ተትረክብ ኢትዮጵያ ካብ ኩሉ ነፃ ምኾንና፣ እቲ ዓዲ እውን ከም ድላይ ምትንቀሳቐስ። እቲ ናይ ቀደም ዝነበረና ዶባት ተዓፅዩ እዩ። ስለዚ ኣማራፂ ክንፈጥር ኣለና ኩሉ ግዜ ብዝብል እየ ፅሑፍ ዘቕረብክዎ። ንሳቶም ድማ ይልምኑና ኣለዉ፣ ብሓንሳእ ንኹን ይብሉ ኣለዉ። ንሱ ተኢሎም ድማ እምበኣር ነፃ ዶብ ተጌርኩምልና ንሕና እውን እዚ ከነቕርብ ኢና እንድሕር ኢልናዮም ብጣዕሚ ፅቡቅ እዩ ዝኸውን ንዓና። ዝጎድለና ነገር የብልናን፣ ንኸስሮ ነገር የብልናን። እዚ እዩ ዝደረኸኒ ነቲ ፅሑፍ ከቕርቦ። ንሳቶም እዚ ኩሉ ለሚኖም እንታይ ደኣ ይነገሩ ብኢትዮጵያ ወገን ዘየለ። ከይውዕል ከይሓድር እውን ኣማሕፂነ ኣብቲ ናይ ቪኦኤ ዝገበርክዎ ቃልን ምልስን ኣማሕፂነ እየ ኢትዮጵያ መንግስቲ ኣድላይ ስጉምቲ ክወስድ። ዝኾነ ኮይኑ ግን ደሓን እዩ። ከምቲ እተመነኽዎ ብድሕሪኡ ክልተ ቀነ እኳ ኣይኮነን። ኣነ ካብቲ ተዛረብክዎን ፀሓፍክዎን ኣቶ ሃይለማርያም ደሳለኝ ጠቕላይ ሚኒስተር ከይዶም ብዕሊ ምስ ፈረንሳይ ተራኺቦም ምስ ጅቡቲ ተዘራሪቦም ኣድላይ ስጉምቲ ክወስዱ ከም ዘለዎም፣ ናብ ሕብረት መገዲ ከም ዘምርሑ ከም ዘለዎም ብዙሕ ነገራት ተገይሩ ማለት እዩ። ግን ሓደ ነገር ክንፈልጦ ዘለና እንታይ እዩ፣ ዋላ እውን ብዕሊ ኢትዮጵያ ይትዛረብ እምበር ውሽጢ ውሽጢ ግን ብዙሕ ነገር እዩ ተኻይዱ። እቲ ናይ ምትሕብባር ነገር፣ እቲ ናይ ሓዲድ ምስራሕ ይኹን፣ ናይ ዶብ ብሓንሳብ ኮንካ ምስራሕ ይኹን፣ ኣብ ውሽጢ ጅቡቲ እውን ሓደ ሓደ ስራሓት ናይ ኢትዮጵያ መንግስቲ ባዕሉ ስጉምቲ ዝወሰዶ ኣሎ። ንሱ ይኹን ማይ ብነፃ ምሃብ ይኹን ንጅቡቲ፣ እዚ ብዙሕ ክካየድ እዩ ፀኒሑ። ስለዚ ናብ ሕብረት ከምርሕ ይኽእል እዩ፣ ዋላ ብዕሊ እውን ኣይተኣወጅ እምበር ከምርሕ ይኽእል እዩ ዝብል ተስፋ ኣለኒ። እዚ ግን እንታይ እዩ፣ ከመይ ኢሉ ክትርጎም እዩ ዝሓከ፣ ከመይ ኢሉ ኣብ ግብሪ ክትርጎም ዝብል እሱ ቁሩብ ኣሸጋሪ እዩ። ኣብቲ ናይ ቪኦኤ ሕቶ እውን ዝቐረበለይ ብመን ዓይነት መልክዕ እዩ ክትርጎም እሞ ዋላ ንሕበር እውን ተተባሃለ ማለት እዩ። ኣነ ከዓ ዝብል ዘለኹ ምእዋኽ ኣይድልን፣ ነፃ ዶብ ንርከብ እምበር እቲ ሕብረት እቲ ውህደት ቀስ ኢሉ ክመፅእ ዝኽእል እዩ። ብኮንፌደሬሽን ክኸውን ይኽእል፣ ብፌደሬሽን ክኸውን ይኽእል፣ ብዝተፈላለየ መልክዕ ነፃ ናይ ኢኮኖሚ ዞን ተባሂሉ እውን ክፅዋዕ ይኽእል። ግን እንታይ እዩ ዝኸውን? እቶም ዓዲ ነፃ ኮይኖም ክንቀሳቐሱ፣ ንሕና እውን ነፃ ኮይንና ክንንቀሳቐስ። ንምዃኑ እንታይ እዩ፣ ደቂ ጅቡቲ ኣብ ኢትዮጵያ ማንም ኣፍሪቃዊ ዘይብሉ መሰል ኣለዎም እዩ። መሬት ክሕዙ ይኽእሉ እዮም፣ መሬት፣ ገዛ ክሰርሑ ይኽእሉ እዮም ደቂ ጅቡቲ። ተደልዮም እውን ከም ኢትዮጵያውያን ዜጋውያን ኮይኖም ክሰርሑ ይኽእሉ እዮም። እዚ ነፃነት ኣለዎም እዩ። ብዙሕ ሰብ ኣይፈልጦን እዩ እምበር ደቂ ጅቡቲ ጥራይ እዩ ዝመሰል እዚ ዘለዎም ካብ ካልኦት ኣፍሪቃውያን። ስለዚ እዚታት ተልዩ እታ ናብቲ ሕብረት ዘምፅእ መንገድታት እናተፈጥረ እዩ ማለት እዩ። እሱ እዩ ዘሎ። ምድንጓይ ኣሎ፣ ቀስ ኢልካ ምኻድ ኣሎ፣ ግን እቲ መሰረቱ ግን እኸይድ ስለ ዘሎ ብዕሊ ፅባሕ ንግሆ እንታይ ከም ዝግበር። ቅድሚኡ ግን ብሓሳብ ደረጃ ዘቕረብክዎ እንታይ እዩ፣ ተሃዊኽካ ትገብሮ ነገር ብዙሕ ግዜ ድሓር ከጣዓሰካ ስለ ዝኽእል፣ ዋላ እውን ደቂ ጅቡቲ ሕብረት ይድለዩ እምበር፣ እቲ ከም ኩላህና ከም ንፈልጦ እቲ ከባቢና ብጣዕሚ ተሃወኸ ህውከት ዘለዎ እዩ። ብጣዕሚ ከዓ ዘሕዝን እዩ፣ እቲ ቀርኒ ኣፍሪቃ ዝበሃል። ኢትዮጵያ ድማ ጎረቤታ እንድሕር ተሃዊኾም ደቂሳ ክትሓድር ኣይትኽእልን። ዘይመስል ነገር እዩ። ኣብ ደቡብ ሱዳን ትገብሮ ዘላ ኢትዮጵያ ትፃወቶ ዘላ ተራ ብጣዕሚ ፅቡቕ እዩ። ምክንያቱ ደቂ ደቡብ ሱዳን እንድሕር ተዓሪቖም ንሕና እውን ኣይንሽገርን ማለት እዩ። ከመይ ኢልካ ልምዓት ክመፅእ እንድሕር ከባቢኻ ተረቢሹ እኮ ልምዓት እውን ክትገብር ኣይትኽእልን። ስለዚ ህውከት ዘለዎ ከባቢ ስለ ዝኾነ ቀስ ኢልካ ምስ ጅቡቲ እውን ፅባሕ ንግሆ ዘይጣዓስ እንታይ ክግበር ዝኽእል፣ መጀመርያ ምሁራት ናይ ክልቲኡ ሃገራት ተራኺቦም ይመያየጡ። ናይ ባህሊ ልውውጥ ይግበር፣ ናይ ህዝቢ ልውውጥ ይግበር፣ ብዙሕ ነገራት ክግበር ይከኣል እዩ። ቀስ ኢልካ ናብ ሕብረት ትኸይድ ማለት እዩ። መሰረት ክህልዎ ምእንቲ። እዚ ምስ ዝግበር ካልእ ጸገም የብልናን፣ ብኬንያ ብዙሕ ጸገም የብልናን፣ ብካልእ ግን ብዙሕ ጸገም ኣለና። እቲ ጎረቤትና ቀሊል ኣይኮነን። እቲ ዘለናዮ ዞባ ቀሊል ኣይኮነን። እዚ ኩሉ ኣብ ግምት ከነእትዎ ኣለና። ሶ ንሱ እየ ክምልሶ ዝኽእል፣ እዚ ናይ ዝቐረበ ሕቶ በዚ መልክዕ እየ ክምልሶ ዝኽእል። ኦኬ፣ የቐንየልና ዳክተር ግላዲዮስ። ኣብኣ ከላ ብተወሳኺ ገሊጽካያ ነርካ ብዛዕባ ናይ ጅቡቲን ናይ ኢትዮጵያን ድልየት። ኣብኣ ከሎ እንተቐጸልኩ፣ ኣብ መንጎ ጅቡቲን ኢትዮጵያን ሓድነት ምርጫ እንተዝግበር ሎም መዓልቲ ውጽኢቱ እንታይ ዝኸውን ይመስለካ? ሎም መዓልቲ ምርጫ ተትግበር፣ ኣብ ርእሲኡ ከዓኒ ብተወሳኺ ከኣ እንተወሰኸ ከዓኒ ቁሩብ መንሽን ጌርካዮ ነርካ ብዛዕባ ኮፌደሬሽንን ፌደሬሽን ወን ከኣ ቶታል ፍሪደም። ካብዘን ሰለስተ ምርጫ ተትኸውን ኣየነይቲ ምርጫ ኢልካ ረከመንድ ትገብር? ጽቡቕ፣ ብጣዕሚ ጽቡቕ ሕቶ እዩ። ኣነ እኳ ብናተይ ወገን ወይ እቲ ፖለቲካል ሳይንስ ገለ እውን ስለ ዝምህር ናይ ዓለም ኩነታት ብጣዕሚ ሕልኽልኽ ዝበለ እዩ። ብደገ ኮይንና ክንሪኦ ቀሊል እዩ ዝመስል። መዓት ሕልኽልኻት እዩ ዘለዎ። ብደገ ኮንካ ብጣዕሚ ብዙሕ ዘጋጊ ነገራት እዩ ዘሎ። ስለዚ እንታይ ኢና ክንገብር ንኽእል? ቀልጢፍካ ናብ ሕብረት ምኻድ በዚ ሰዓት እዚ ኣድላይ ኣይኮነን ዝብል እምነት እዩ ዘለኒ። ክልቲአን እንዲያም ኣጋጣሚ ኮይኑ ነዚ ዘቕረብካለይ ሕቶ፣ መን ኢኻ? ኪሮስ ድዩ? ኪሮስ። ኪሮስ። ሶሪ። ዘቕረብካለይ ሕቶ ሓደ ወዲ ጅቡቲ ጽሒፍለይ ነይሩ። ከመይ ኢልካ ኢኻ ንስኻሲ ናይ ጅቡቲ ናይ ኢትዮጵያ ኣካል ክትከውን ኣለዋ ኢልካ ትጽሕፍ ኢሉኒ። ኣነ ኸዓ ተጋጊኻ ኢኻ፣ ከምኡ ይበልኩን። ኢኻ ሓደ ሓደ ሰባት ተሃንዲዶም እዮም፣ ከየንበቡ ተሃንዲዶም ይሕቱ ይቕርቡ። ብኢመይል እኳ ዝጸሓፈለይ ነገሩ፣ ኣነ ከምኡ ኢለ ይጸሓፍኩን። ብማዕርነት ክልቲአን ሃገራት ተዋሂደን ወይ ብኮንፌደሬሽን ወይ ብፌደሬሽን ብደለዮ መልክዕ ክሓብራ እየ ዝበልኩ እምበር፣ ጅቡቲ ጠቕሊላ ከም ሓንቲ ኣውራጃ ናይ ኢትዮጵያ ወይ ናይ ሓንቲ ክልል ኮይና ንክትኣቱ ኣይበልኩን። ተጋጊኻ ኢኻ ምስ በልክዎ፣ ያው ብድሕሪኡ ይመለሰን ማለት ተጋጊኡ ኢኻ። ሕጂ እንታይ እየ ዝብል ዘለኹ ኣነ፣ ንምሳሌ እቲ ናይ ጅቡቲ ገንዘብ ኣለዎም፣ ናታቶም ፓርላማ ኣሎ። ናታቶም ፓርላማ ንምሳሌ ሓደ እዩ። ንሕና ክልተ ገዛ እዩ ዘለዎ። ባይካሜራል እዩ ናይ ኢትዮጵያ። ናይ ፌደሬሽን ኣሎ፣ ናይ ህዝቢ ኣሎ። ናታቶም ሓንቲ እያ እታ ክስታይ። ስለዚ ንሱ እውን ክትዕርዮ ክትፍትን ኣለካ። ከመይ ዓይነት ፓርላማ ኢና ንሕ ፓርላማ ትገብር ኮንካ? ሓደ ባንዴራ ዲኻ ትገብር? ሓደ ገንዘብ ዲኻ ትገብር? ሕልኽልኽ ዝበለ እዩ። እዚ ኩሉ ንኸይከውን ከምቲ ቅድም ዝበልኮ መጀመርያ ናይ ህዝቢ ልውውጥ፣ ናይ ባህሊ ልውውጥ፣ ናይ ምሁራን ልውውጥ ይግበር። መጽናዕቲ ተገይሩ እዚ እዩ ዘዋጽኣና። እቶም ምሁራት እዚ እዩ ዘዋጽኣና ንክልቴና ዓዲ። ምኽንያቱም ክልተ ዓዲ እዮም ዝዛረቡ ዘለዉ። እዚ ዘዋጽኣና ምስ በሉ እቲ ሰብ ስልጣን ናይ ኢትዮጵያን ናይ ጅቡትን ከዓ ነቲ ሓሳብ ይቕበልዎ ይነጽግዎ ማለት እዩ። ስለዚ ዋላ እውን ሕብረት ተተገይሩ ብኮንፌደሬሽን ጥራይ ክኸውን ኣለዎ እዩ ዝብል ኣነ በዚ ሰዓት እዚ። እቲ ከባቢ ተሃዊኹ ስለ ዘሎ ጅቡቲ ሙሉ ሙሉ ምስ ኢትዮጵያ እንድሕር ተጸንቢራ ካልኦት ተላዒሎም እውን ሽግራት ክፈጥሩልና ክእሉ እዮም። ክትቅጦ ኣይትኽእልን ኢኻ። ዓረብ ደሓን እዮም ዘለዉ በዚ ግዜ እዚ። ኢትዮጵያ ክትድቅስ ዝብል ኣብ ኩሉ ህውከት ስለ ዝኣተወ ሰሜን ኣፍሪቃ እቶም ንዓና ዝህውኹና ዝነበሩ ንባዕሎም ተዳኺሞም እዮም። ዝኾነ ኮይኑ ግን ኣይድቅሱን እዮም። ሕጂ ስዑድያ ኹን ካልኦት ዓረባት እውን ኣብ ኢትዮጵያ ኢንቨስት ይገብሩ ኣለዉ እዮም። ደሓን ኩነታት እዩ ዘሎ። ግን ሙሉ ሙሉ ተኣማሚንና ክንኣምኖም ኣይንኽእልን። ጅቡቲ እንድሕር ኣብ ጽልዋ ኢትዮጵያ ኣትያ ንኢትዮጵያ ክነዳኽማ ኣለና ብዝብል ገለ ነገር ክፈጥሩ ይኽእሉ እዮም። ስለዚ ተሃዊኽና ኣብ ክስታይ ክንኣቱ የብልና። ብኮንፌደሬሽን ይኸውን እሞ ደሓን። ግን እታ ሓንቲ ዘቕረብካ ሕቶ ሎም መዓልቲ ተዝግበር ከዚ ረፈረንደም ዝብል፣ እቲ ጸጋሚ ዝኸውን ብኢትዮጵያ ወገን እዩ። ብጅቡቲ ወገን ጸገም የለን። ምኽንያቱ እዞም ፕሬሲደንት ዑመር ጋለ ደጋጊሞም እዮም ተዛሪቦም። ንሕና እቲ ህዝቢ እንድሕር ሎም መዓልቲ ሕበሩ ኢልና ቀልጢፍና ኢና ነቲ ናይ ህዝቢ ድምፂ ኢና ንሰምዕ፣ ቀልጢፍና ምስ ኢትዮጵያ ክንሓብር ኢና ኢሎም እዮም። ክልተ ግዜ ሰለስተ ግዜ። እዚ ዝኾነሉ ምኽንያት እንታይ እዩ? ኣነ እኳ ንባዕለይ ይገርመኒ ነይሩ። እንታይ እዮም ከመይ ኢሎም እዮም ከምኡ ዝብሉ እዞም ፕሬሲደንት? ድሓር ግን ተመርመርኩ ተበልኩ ለካ ኣማርኛ ብደንብ ዝዛረቡ፣ እቲ ከም ኢትዮጵያ እውን ክረኣዩ ዝኽእሉ ሰብኣይ እዮም። ተወልዱ ከዓ ኣብ ዲረዳዋ እዩ። ነቶም ኣብ ዲረዳዋ ዘለዉ ህዝቢ ከዓ እቶም ኦጋዝ ዝበሃሉ ናይ ኢሳ ናይ ሶማል ዓሌት ኮይኑ ኦጋዝ ዝበሃሉ ኣለዉ። ኣብኡ ይገዝኦም እዞም ዑመር ጋለ። ወዲ ዲረዳዋ እዮም፣ በቃ ኢትዮጵያውያን ምባል እውን ከኣል እዩ። እዞም ዑጋዝ ከዓ እንታይ እዮም ዝብሉ? ኣብ ዘለና ያለና ኢሳ ዝበሃል ህዝቢ ወይ ከዓ እቶም ሶማል ናይ ሶማል ዓሌት ኮይኖም እቶም ዒሳ ንበሃል ህዝቢ መሰረትና ዑጋዝ እዩ፣ ዲረዳዋ እዮም ዝብሉ። እቶም ዓፋር ከዓ መሰረትና ኣውሳ እዩ፣ ወሎ እዮም ዝብሉ። ኣብ ዘለዎ ዘሎ ዋላ ኣብ ኤርትራ ዘሎ ዋላ ኣብ ኢትዮጵያ ዘሎ ዓፋር፣ ኣብ ጅቡቲ ዘሎ ዓፋር ኣውሳ እዩ መሰረትና እዮም ዝብሉ። ነዚ እዚ እንደ ኣብቲ መጀመርያ እውን ገሊፀ እየ ዘለኹ ኣብቲ ፅሑፈይ። መሰረትና ኣብዚ እዩ፣ ሓደ ህዝቢ ኢና ዝብሉ ተኮይኖም እንታይ ዘባእስ ኣሎ? ንኽትሓብር ብሓንሳእ ኮንካ ንኽትሰርሕ ቀሊል እዩ። ግን ከምቲ ቅድም ዘቕረብክዎ ካልእ ሕልኽልኻት ስለ ዘሎ ናይ ዓለም ፖለቲካ ኣሎ፣ ናይ ገለ ኣሎ፣ እሱ ኩሉ ኣብ ግምት ከነእትዎ ኣለና ንሕና ኢትዮጵያውያን። ስእልካ ተሃንዲድካ ብስምዒት ጥራይ ዝግበር ኣይኮነን። ንሱ እዩ እምበኣር ኣቶ ኪሮስ፣ ንሱ እየ ክብለካ ዝኽእል። የቐንየልና ኣይተ ኪሮስ፣ የቐንየልና ዶክተር ገላዲዮስ። እንደገና እታ ኣስዒበ ዝጥይቃ ምስታ ሕዚ ትዛረባ ነበረካ ዓይነት እያ ትመስል። እወ። ናይ ኢትዮጵያ መንግስቲ ከም ዝፍለጥ ምስ ጎረባብቱ ዘሎ ዲፕሎማሲያዊ ርክብ ዝገብሮ ዘሎ ናይ ፖለቲካል ኢኮኖሚ፣ ሓደ ዓብዪ ፖለቲካል ኢኮኖሚ ኣብ ምፍጣር ዓብዪ ስራሕቲ ከም ዝስራሕ ዘሎ ብማእኸል ሚድያታት እውን ንሰምዖ ኣለና። እቲ ሕዚ እውን ናይ ባቡር መንገድታት ይስራሕ ኣሎ። መንገዲ ተሰሪሑ ናብ ኬንያ። ክሳብ ሙሉኡ ርክብ ዝግበር ዘሎ፣ ኣብቲ ኢስት ኣፍሪካ ዝግበር ዘሎ ርክብ ዓብዪ ስራሕ ከም ዝሰርሕ ዘሎ እዩ ናይ ኢትዮጵያ መንግስቲ ዝረኣይ ዘሎ። እዋ። እዚ ድማ እቲ እምነቱ መጨረሽኡ ናይ ሶሻልን ናይ ኢኮኖሚን ርክብ ምስተን ጎረባብቲ ንገብሮ መጨረሽኡ ኢንተግሬሽን ክፈጥር ይኽእል እዩ። ብፍላይ ድማ ምስ ጅቡቲ ዝብል እዩ። እዚ ክገብር ተሎ ናይ ኢትዮጵያ መንግስቲ ኣኸ እምነት ናይ ወፃእ ድፊት ከመይ ይመስል? ማለት ናይ ምዕራባውያን ዓድታት ቅድሚ ሕዚ ዝነበረ ናይ ፈረንሳይ ሕዚ ንምሳሌ ናይ ፈረንሳይ ኢንተረስት እንታይ ይመስል? ናይ ኣሜሪካ ኢንተረስት እንታይ ይመስል? ሕዚ ንዳባለቕ፣ ሕዚ ከምቲ ዓንቱ ኣይተ ኪሮስ ዝጠየቆ፣ ሕዚ እዋ። ጅቡቲ ናብ ኢትዮጵያ ትእቶ ተዝበሃል እንታይ ዓይነት ሽግራት ክፈጥር እዩ ኢልካ ትግምት? ወይስ ፖሲብል እዩ ይበሃል? ካልኣይ ኣብኣ ተለኹ ናይቲ ፕሬዚዳንት ናይ ጅቡቲ ከምኡ ምስ ተዛረበ ምስ ኢትዮጵያ ንኽንዳባለቐስ ናይ ህዝቢ ኢንተረስት ጥራሕ እዩ ዘድሊ ኢሉ ምስ ተዛረበ እዋ። ኣብዚ ሎሚ ዓመት ዝገበርዎ ናይ ነፃነት ፌስቲቫል ከይተኸበረ ተሪፉ ተባሂሉና። ሓደ ሓደ ማእኸናት እንታይ እየን ዝብላ? ከምኡ ኢሉ ምዝራቡስ ሓደ ሓደ ናይ ህዝቢ፣ ናይቲ ጅቡቲ ህዝቢ ተቃዊምዎ እሞ ፍርሒ ስለ ዝነበረ እዩ ጠጠው ኣቢሎሞ እቲ በዓል ይበሃል። ኣብዚ ዘለካ ርእይቶ እንታይ እዩ? ቀኒለይ። ጽቡቅ፣ ጽቡቅ። ጽቡቅ እዩ። ጽቡቅ ሕቶ፣ ብጣዕሚ ጽቡቅ እዩ። እዚ እንታይ እዩ ነገር፣ ኩሉ ግዜ መቸም እንታይ እዩ ዝኸውን? ሓደ ሓደ ነገር ርግጽ እዩ። ንሕና ብንሓስቦን ብንምነዮን ወዘተ ወዘተ ክንዛረብ ንኽእል ኢና። ገለ ግን ንኩላህና ግን ወሳኒ ተራ ዝህልዎ ኣብ መጨረሻ ናይ ዓለም ናይ ፖለቲካ ኩነታት፣ ናይ ዞባዊ ኩነታት፣ እዚ ኩሉ ይገዝኣና እዩ። ፈቲና ጸላእና ብኡ ኢና ክንከይድ ንኽእል። ንምሳሌ ቀደም ብዙሕ ረብሻ እዩ ዝነበረ ብሶማል ወገን ምስ ኢትዮጵያ። ሕጂ ግን እቲ ኩነታት ተቐይሩስ ኢትዮጵያ ከማን ንሶማልያ ትሕግዛ ዘላ። ብእግራ ጠጠው ክትብል ኢትዮጵያ ትሕግዛ ዘላ። ኣብ ደቡብ ሱዳን እውን ከምኡ ዓይነት ኩነታት እዩ ተፈጢሩ ዘሎ። ኢትዮጵያ ትፈጥሮ ዘላ ዲፕሎማሲያዊ ስጉምትታት ብጣዕሚ ጽቡቅ እዩ ነቲ ከባቢ። ሰላም እውን ክፈጥር ይኽእል እዩ። ስለዚ እንታይ እዩ ብክልተ መልክዕ እዩ ዝሪኦ ኣነ። ሓደ ሓደ ናይ ፖለቲካ ሰባት ብሕልፊ ብኣውሮጳውያን ብምዕራባውያን ብገለ እቲ ሕብረት ናይ ኢትዮጵያ ምስ ጅቡቲ ጥራይ ዘይኮነ ናይ ምስራቅ ኣፍሪቃ ሕብረት ሙሉእ ከፍርሖም ይኽእል እዩ። ምክንያቱ እዘን ዓድታት እዚአን እንድሕር ሓቢረን እንድሕር ጠሚረን ብሓንሳእ ሓደ ዓይነት ስጉምቲ ክወስዳ ጀሚረን ናይ ብሓቂ ነፃነት ክፍጠር ይከኣል እዩ ዝብል ፍርሒ ኣሎ። ቀደም ቀደም ምናልባት ገለገሊኹም ትፈልጥዎ ትኾኑ፣ ሓደ ኬንያ ነፃ ምስ ዝወፀትሉ ግዜ ብ63 ዓመተ ምህረት እቶም ቀንዲ መራሕቲ ዝነበሩ ጆሞ ኬንያታ ባዕሉ ኦጂንጋ ኦዲንጋ ዝበሃል ድማ ምክትል ፕሬሲደንት፣ ሳልሳይ ድማ ቶም ምቦያ ዝበሃል ብጣዕሚ ከመይ ዝመሰለ ፍሉጥ ምሁር ኢኮኖሚስት፣ እንዲያውም ናይ ኢኮኖሚ ሚኒስተር እዩ ዝነበረ። ቶም ምቦያ እንታይ ኢሉ ተዛሪቡ በቲ ግዜ እቲ? ናይ ኣፍሪቃ ነጻነት ናይ ባንዴራ ነጻነት ጥራይ ከይከውን እፈርሕ። ናይ ኢኮኖሚ ነጻነት እንድሕር ኮይኑ ግን ናይ ብሓቂ ነጻ ክንከውን ኢና። እዚ ንክኸውን ግን ናይ ኣፍሪቃ ዕድል ኣብ ፓሪስን ኣብ ለንደንን ክውሰን የብሉን፣ ኣብ ኣፍሪቃ ክውሰን ኣለዎ፣ ኣብ ኣዲስ ኣበባ በለ። እዚ ዓብዪ ዘረባ እዩ። ብጣዕሚ ዓብዪ ዘረባ እዩ። በቲ ግዜ እቲ ከምኡ ኢልካ ምዝራብ ግን ድፍረት ጥራይ ዘይኮነ ኣብ ሓደጋ ከውድቐካ ዝኽእል ኩነታት እዩ ነይሩ። በዚ ምኽንያት እዚ ብዘይተፈልጠ መገዲ እዚ ሰብኣይ እዚ ይጠፍእ። ኣብ 39 ዕድመ ይመውት ማለት እዩ። እዚ እውን ተረፍ ተረፍ ብዙሕ ናይ ዓለም ኩነታት ይቀየር እምበር፣ እዚታት እዚ ፍርሒ ኣብ ኣውሮፓውያን ኣሎ እዩ። ኣፍሪቃውያን እንድሕር ሓቢሮም፣ ምኽንያቱ ኣውሮፓ ዋላ ሓንቲ የብሉን፣ ስለ ዝማዕበሉ ቴክኖሎጂ ስለ ዘለዎም እዩ እምበር፣ ጸጋታት እቲ ፖቴንሻል ማለት እየ። ዝኾነ ስትራቴጂክ ሚነራል እንድሕር ሓቲትካ ኣብ ኣፍሪቃ ኣሎ። ዝኾነ ግን ኣብ ኣውሮፓ የለን፣ ዝኾነ ካልእ የለን። ምናልባት ናይ ብሓቂ ሃብታም ክበሃል ዝከኣል ኣሜሪካ ጥራይ እዩ ብኩሉ ወገን። ናይ ኣውሮፓ ብጣዕሚ ኢኮኖሚኦም ንእሽተይ እዩ። ኣፍሪቃ ተተላዒሉ ግን ወሰን ዘይብሉ ሓይሊ ክህልዎ እዩ። ስለዚ እስከኣና እዩ ዝብል ጸገማት ክህሉ ይኽእል እዩ። እዚታት ኩሉ ኣብ መጽናዕቲ ክኣቱ ኣለዎ። ሕጂ እቲ ናና ጸገም እንታይ እዩ? እቲ ኢጋድ ዝበሃል ናይ ቅርኒ ኣፍሪቃ ብጣዕሚ ተዳኸመ እዩ። ካብ ኩሉ ከማን ናይ ዞባዊ ዝበሃላ ናይ ኢኮኖሚ ምንቅስቃስ ዝገብራ ከም ኣብ ደቡብ ኣፍሪቃ ዘሎ ሳድክ፣ እዚ ኮሚሳ ዝበሃል ድማ ንምስራቅ ኣፍሪቃን ንደቡብ ኣፍሪቃን ዝሕብር ናይ ምስራቅ ኣፍሪቃ እውን ደሓን መገዲ ሒዞም ኣለዉ። ሕጂ ብሕልፊ እቲ ኬንያ፣ ታንዛንያ፣ ኡጋንዳ፣ ሩዋንዳ፣ ቡሩንዲ ማለት እዩ ይንቀሳቐሱ ኣለዉ። ብዙሕ ነገራት እውን ኣብ ግብሪ ንምውዓል ሓደ ገንዘብ ንምግባር፣ ነፃ ጉምሩክ ንክህልዎም ወዘተ ወዘተ ይገብሩ ኣለዉ። እዚ ኩሉ ይከታተልዎ እዮም ኣውሮፓ። ቀሊል ነገር ኣይኮነን። ጽባሕ ንግሆ እንታይ ክንከውን፣ ካብ ንዓና ቁጽጽር ሙሉ ሙሉ ክወፁ እዮም ዝብል ፍርሒ ኣሎ። ስለዚ ፈሪሕካ ግን መቸም ኮፍ ኢልካ ኣይትሓድርን። ሕልሚ ፈሪሕካ ኮፍ ኢልካ ኣይትሓድርን ዝበሃል ትፈልጡ ኢኹም ኩላትኩም። ስለዚ ንሕና ኣነ ብናተይ ርእይቶ እቲ ይኹን እቲ ብዘየገድስ ስቕ ኢሎም ኣፍሪቃውያን ኢትዮጵያ ኣብ ዓብዪ ተራ እናተፃወተት ማለት እዩ። ኣድላይ ስጉምቲ እናወሰደት እዘን ዓድታት እዚአን ብኢኮኖሚ ዝጣመራሉ ዝሓብራሉ መገዲ ክፍጠር ኣለዎ። ናይ ብሓቂ ነፃ ንኸውን ከዓ ሽዑ እዩ። ናይ ብሓቂ ከዓ ክንምዕብል ንኽእል ሽዑ እዩ። ናይ ብሓቂ እውን ድኽነት ከነጥፍእ ንኽእል ሽዑ ጥራይ እዩ። ፀግዒ ናይ ኣውሮጳ እንተኮይንና ዘፍፅም ብፍፁም ናይ ብሓቂ ነፃነት ክህሉ፣ ናይ ባንዴራ ነፃነት ክህልወና ክእል እዩ። ናይ ብሓቂ ነፃነት ግን ክህልወና ኣይኽእልን። ፈፂሙ ክህልወና ኣይክእልን እዩ። ግን ነታ ዝበልካያ ሕቶ ቁሩብ ተርጉጅ ክምልኣላ። እዛ ሕቶ እዚኣ ዝበልካያ ኣብ ናይ ትግርኛ ቪኦኤ ዝቐረብ ኩሉ ግዜ እውን እቲ ዝሓትት ዝነበረ ሰብ ሓቲትኒ እዩ። እንታይ ይብል? ኣብ ሕጂ ጅቡቲ ንምሳሌ ምስ ኢትዮጵያ ክፅንበር እየ ተበለት ሲ ፈረንሳይ ስቕ ዶ ይብሉ? ካልኦት ከይቃወሙ ድዮም? ኣሜሪካ ኸ ካልኦት ካልኦት ወዘተ ዝብል። ናተይ መልሲ እንታይ እዩ ዝነበረ ሽዑ? መሰረት ብምግባር ኣብ ናይ ዑመር ገለ፣ ፕሬሲደንት ዑመር ገለ መሰረት ብምግባር እየ ዝመለስክዎ። ንሶም እንታይ ኢሎም? ፈረንሳ ኣብ ናህና ጉዳይ ዘእትዋ የብላ። ስምምዕ ስለ ዘለና ፈረንሳይ ኣባና ኣለዉ፣ ናይ ወታደራዊ እንትን እውን ኣለዎም። ግን ንሕና ንኽንውስን ንኽእል ባዕልና ደቂ ጅቡቲ ኢና እምበር ፈረንሳይ ኣይኮነን ዝውስኖ። ምስ ኢትዮጵያ ክንሓብር ተደሊና ክንሓብር ንኽእል ኢና ኢሎም መሊሶም። ሽግር የብልናን እዮም ዝብሉ ዘለዉ። ካብኡ እስኪ እምበኣር መፅናዕቲ ክገብር ብዝብል ድማ ኣነ ቁሩብ ተፈተሽኩ። ኣሜሪካ እውን ብዙሕ ፀገም የለን፣ ነዚ ብሕማቕ ኣይርእይዎን ዝብል እዩ። እንዲያውም ኣሜሪካ ነቲ ኢትዮጵያ ትፃወቶ ዘላ ተራ ኣብቲ ዞባ ይድግፍዎ፣ ኣብ ሱዳን ይኹን ኣብ ሶማል። እዚ ካዚ ሕብረት እውን ምንም ፀገም የለን። ኣውሮጳ እውን ሓደ ሓደ ተዘይኮይኖም ዩሮፒያን ዩኒየን ዳርጋ ተቐበልዎ ይመስል። እቶም ኣፍሪቃውያን ከም ድላዮም ተንቀሳቒሶም ሓቢሮም እንድሕር ከማዕብሉ ክኢሎም እቲ ምጣኔ ሃብትኦም ምንም ፀገም የለን ዝብል እዩ። ንሱ ቁሩብ ሕቶ ኣቐሚጠሉ እየ ዝኸይድ ኩሉ ግዜ ኣነ። ምኽንያቱ እቲ ባህሪኦም ክትፈልጦ ኣይትኽእልን እዞም ኣውሮጳውያን ብዙሕ ግዜ እዩ ዝቀያየር። ዝኾነ ኮይኑ ግን ደሓን ሃዋሁ ኣሎ ኣብቲ ከባቢ። እቲ ከባቢ ደሓን ሃዋሁ ኣሎ። ዋላ ህውከት እውን እናሃለወ ዝሓብራሉ መገዲ እናተፈጥረ እዩ ዘሎ ዝብል እምነት እዩ ዘለኒ። እምበኣር በዚ ዛዚመ ኣለኹ እቲ ሕቶ። ኦኬ፣ የቐንየልና ዳክተር ግላዲዮስ። እምበኣር ሎጂራ ክትሓትያ ናብኡ ከመሓላልፍ እየ። Thank you ሃንዛ፣ ኣይተ ኪሮስ and everyone፣ ሃዋርያት ዋ ኩልኹም ኣድሚናት ዕድል ዝሃብኩምና። ካብኡ ዶክተር ገላውዲዮስ ያው ሕልፍ ሕልፍ ኢልካ ኣብ ፓልቶክ ከምዚ ከማኹም ዝበለ ከምህረና ንኽእል ሰብ ቦክላለ ኣሕና ንመሃር ኣለና እና እግዚኣብሔር ይሃበልና ክብረት ይሃበልና ክብል ማለት እዩ። እዚ ናይ ጅቡቲ ትለዓል ኣሎ፣ ዋላ ላዕሊ ላዕሉ ካልእ ተፀወና፣ እቲ ዋና ግን ኣክሰስ ቱ ሲ ኢና ሪፌር ንገብር ኣለና ማለት እዩ። ኣትሊስት ኣነ ማለት እዩ። እና ካብቲ ዝሰማዕናዮ ከዚ ካብ ናይኩም ፕሬዘንቴሽን ካብ ካሊእ ለ ናይ ጅቡቲ ሜን ሶርስ ኦፍ ኢንካም ኣብቲ ብቲ ፖርት ዝተተሓሓዘ ኢንካም እዩ ልኒኤዋ። እሱ ለለ ሜንሊ ኢትዮጵያ እያ። እና እታ ማለት እዩ ብለ ኢትዮጵያ ናይ ጅቡቲ ኢኮኖሚ ዳርጋ ለየሎ ዳርጋ ማለት እዩ። ሓደ ፋክት እዚ እዩ። እቲ ካሊእ ካብቲ ሓደ ሓደ ፅሑፋት ላንበብናዮ ማለት እዩ፣ it's a question of time ዝበሃል እኒኦ። ጅቡቲ less than 1 million population ሒዛ፣ ግን እቲ extremely important ዝኾነ ናይ ኢትዮጵያ ሴኩሪቲ ይኹን ኢኮኖሚ ዕብየት ኣድላይ ዝኾነ access to sea control ዝገበረት with a population of less than 1 million። ኢትዮጵያ the second most populous country in Africa፣ ኣብ ዝባና ኮይና ከፊላ እንዳተቋመተትሉ ጅቡቲ ሲ ሃምዚ ኢሉ ክቕፅል ኣይኽእል እዩ። It's a question of time ዝበሃል እኒኦ። እና ካብቲ ንስኹም ዝገበርኩሞ ፅንዓት፣ I am sure already address ገይርኩሞ ኢኹም፣ ግን ለይትመለሰ ጥያቄ ስለ ዝኾነ I am sure it will keep coming repeatedly, understandably ማለት እዩ። እና ካብቲ ናይኹም ልኒኦኩም assessment 20 years from today, will it continue in the same manner, the same kind of arrangement that we have today? እና ሎሚ 20 ዓመት ለከምኡ ድዩ ክኾን? Meaning ናይ ኢትዮጵያ population ብጣዕሚ ክዓቢ እዩ። እቲ ልኒኤና እንታይ ስሙ፣ you know, access to sea ልኒኤና ድልየት ልብኡ ልክዕ እናዓበየ ክኸድ እዩ። እና እዚ ማይ ፅምኢ ሓረር ኣቢሉናስ ምናልባት ሓደ መዓልቲ ደፊእና ንኸድ መስለኩም? ሃመ እዩ ነገሩ? ወይስ ኮይና ዲና ሃምዚኣ ኢልና ክንቕፅል ዲና? እንታይ ዓይነት ሶሉሽን እዩ ክመፅእ ዝኽእል ንምባል እዩ ዶክተር። ካብ ላዕሊ ለ እቶም ኣሕዋትና ከምቲ ትርኢ ኣለኹሞ እዩ። እናሲ ሃመ እዩ ዝና access to sea ነገር፣ በተለይ እቲ ልኒኦ ልዩነታትና population ይኹን ና ኩላ ኩሉ ጅቡቲ ኢትዮጵያ ይትነፃፀሩ ኣሎ፣ ዓብዪ ዝኾነ እንታይ ስሙ እኒሆና፣ እንታይ ዓይነት arrangement, you know, ክግበር ይከኣል? ካብቲ ልኒኦኩም, you know, analysis of the, you know, the geopolitics of the continent, that region፣ ናይ ኢትዮጵያ ልኒኦ ሁኔታ እናዓበየት ትኸድላ ዓዲ ምስዚ population እና ትወዳደርሎ፣ እዚ ኩሉ ነገር ትነፃፀርሎስ፣ ብዚ ዓይነት ክቕፅል ድዩ? What would you advise, honestly, ንኢትዮጵያ እዚ ልኒኦ bottleneck solve ንምግባር እንታይ ዓይነት ኣድቫይስ ክወሃብ ይከኣል? እዘን ክልተ ዓድታት እንታይ ዓይነት ምኽሪ ሃም መኸርኩሞም ክብል ደልየ እየ ኣቢለዮ። I know I'm repeating myself. Okay, thank you. Mic free. ፅቡቅ፣ ፅቡቅ፣ ብጣዕሚ ፅቡቅ፣ ብጣዕሚ ደስ ዝብል እዩ። ኣብ ርእሲ እቲ ሕቶ ሓንቲ ጓል ኣንስተይቲ ንመጀመርያ ግዜ ምቕልቃላ ብጣዕሚ ደስ ኢሉኒ ኣሎ። ሓንቲ ጓል ኣንስተይቲ፣ ብዙሕ ግዜ ደቂ ኣንስትዮ ኣይሳተፋን። ብዙሕ ግዜ ኢና ንዛረብ ብዛዕባ ማዕርነት፣ ብዛዕባ ገለ፣ ግን ኣብ ግብሪ ይውዕልን ዘሎ። ስለዚ ደስ ኢሉኒ ኣሎ ዝሓፍተይ። ዝኾነ ኮይኑ እንታይ እዩ እቲ ሕቶ ንምምላስ፣ ብመጠኑ ጠቓቒሰዮ እቲ ነገር፣ ጅቡቲ ምርጫ የብላን። ኢትዮጵያ እውን ምርጫ የብላን ብሓደ ወገን። ኢትዮጵያ እቲ ፖቴንሻላ ዓቢ ኮይኑ፣ ዋላ እውን ግዜያዊ ድኽነት፣ እዚ ድኽነት ዝበሃል ኣብ ኢትዮጵያ ሰብ ዝፈጠሮ እዩ፣ ብናተይ ርእይቶ። ምኽንያቱ እቲ ናይ ኣገባብ ማእቶት ይኹን፣ እቲ ናይ ሕርሻ ኣካይዳና ይኹን፣ መስኖ ዘይምግባር ወዘተ ወዘተ የድኪና እምበር፣ ኢትዮጵያ ብጣዕሚ ሃብታም ዓዲ እዩ። ጅቡቲ ግን ናይ ተፈጥሮ ጸጋ የብላን። ብኡ ምርጫ ክህልዋ ዘይክእል፣ ማይ ከይተረፈ ካብ ኢትዮጵያ ትወስድ ተኮይኑ እኮ፣ ዓብዪ ሽግር እኮ እዩ። ከምቲ ቅድም ኢለ ዝገለፅኮ 43 ካብ ሚእቲ ህዝቢ ጅቡቲ ስራሕ የብሉን። እቲ ኢኮኖሚ ብጣዕሚ ድኹም እዩ። ሓደ 600 ሚልዮን ዝኸውን ይረኽቡ እዮም በቲ ናይ ዶብ ሰርቪስስ ማለት እዩ። ግን ብዙሕ ኣይኮነን። ምክንያቱ እቲ ዕብየት ናይቲ ኢኮኖሚ እውን ቀስ ኢሉ ዝኸይድ 4.8 ጥራይ እዩ። ስለዚ ምርጫ ስለ ዘይብሎም ክወሃዱ ንክሓብሩ 20 ዓመት ዝበሃል ነገር ብጣዕሚ ነዊሕ እዩ ብናተይ ርእይቶ። ኣይፀንሑን። ኢትዮጵያ እውን ኣይትፀንሕን። ክሳዕ መዓይ ተዓፅያ ክትነብር ዶብ የድልያ እዩ። ኣብቲ ናይ ኣማርኛ ናይ ቪኦኤ ዘቕረብክዎ ደጋጊሞም ሕቶ ዝሓተቱኒ፣ እቲ ዶብ እውን ብጣዕሚ ኣገዳሲ ኮይኑ ኢትዮጵያ ርግፅ እዩ። ንሕና ግን ዶብ ጥራይ ኮይና ንደሊ ዘለና። ኣፍ ደገ ባሕርን ዶብን ተረኺባ ኢትዮጵያ እኮ ዓብዪ ፀጋ እኮ እዩ። ጅቡቲ ድማ ኩሉ ፀጋታት ካብ ኢትዮጵያ ክትረኽቦ እያ። ዘይከይድ ነገር የለን ንጅቡቲ። ካብ ከባቢ ሃረር፣ ካብ ድሬዳዋ፣ ካብ ኣዲስ ኣበባ፣ ካብ ናዝሬት፣ ካብ ኩሉ ዝኾነ ፀጋታት ይኸይድ ንጅቡቲ። ዝብላዕ ዝስተ ዝኾነ ነገር እዩ ዝኸይድ። ስለዚ ብኡ ጥራይ ትናበር ዘላ እታ ዓዲ እሞ ምርጫ የብላን። ሕጂ እንታይ እየ ከም ምኽሪ መጠን ግን ከቕርቦ ዝኽእል እንታይ እዩ? ብኢትዮጵያ ወገን ምድንጓይ ኣይድልን፣ ክንቀላጠፍ ኣለና። እቲ መንግስቲ ካልእ ካልእ ውጥረታት ክህልዎ ክእል፣ ካልእ ዕማማት ክህልዎ ክእል፣ ካልእ ፕራዮሪቲ ዝቦ ቀዳምነት ዝህቦ ሓደ ሓደ ነገር ክህሉ ክእል። ንሱ ይርድኣኒ ኣነ። ሓንሳእ ሓንሳእ ግን ቀልጢፍካ ዘይሓዝካዮ ነገር የምልጠካ እዩ። ከምልጠካ ስለ ዝኽእል ከምልጠና የብሉን ዝዕድል እዚ ዝብል እምነት እዩ ዘለኒ። ስለዚ ኣብ ዝመፅእ 5 ዓመታት ተበዝሐ፣ ኣብ ዝመፅእ 5 ዓመታት 2020 ብፈረንጂ ኣቆፃፅራ ማለት እዩ፣ ኢትዮጵያን ጅቡትን ሓደ ነገር ክገብራ ኣለዎን፣ ወይ ብፌደሬሽን ክሓብራ ኣለዎን፣ ወይ ብኮንፌደሬሽን ክሓብራ ኣለዎን፣ ወይ ድማ ናይ ነፃ ናይ ኢኮኖሚ ዞን ተገቢሩ ኢትዮጵያ ብነፃ እቲ ዶብ ትጥቀመሉ፣ ጅቡቲ ጥቕምታት ካብ ኢትዮጵያ ትረክብ፣ ድሌት ጥቕምታት ማለት እዩ። ኣብኡ እዩ ዝውዳእ። ንዕኡ መሰረት ዝኾነ ድማ እቲ ቅድም ኢልና ዝጠቐስናዮ ናይ ሓዲድ ኣሎ፣ ናይ ኩሉ ነገራት ይግበር ኣሎ እዩ። ንሱ እኮ ክጠምረን እዩ ንክልቲአን ሃገራት። በቲ ኢልና በቲ ናይ ምጣኔ ሃብቲ ምጥማር ክህሉ እዩ። ግን ምጣኔ ሃብቲ ጥራይ ኣይኮነን መልሲ ክኸውን ዝኽእል፣ ናይ ፖለቲካ ጥምረት እውን ክህሉ ኣለዎ። ምክንያቱ እዘን ክልተ ዓድታት ናይ ሓባር ፀላእቲ መፂኡ ንምሳሌ ከመይ ኢልካ ትምክቶ ዝብል ክመፅእ ይኽእል እዩ። ስለዚ ክልቲአን ናይ ወታደራዊ ውዕል እውን ክገብራ ኣለዎን ንምድግጋፍ ማለት እዩ። ኣብኡ እንተኾነ ኢትዮጵያ ክትድግፋ እምበር ጅቡቲ ዓቕሚ የብላን። ጅቡቲ እኮ ዝበዝሕ ሓይሊ ትረኽቦ ዘላ ካብ ወፃኢ እኮ እዩ። ካብ ወፃኢ ወይ ካብ ኣውሮጳ፣ ካብ ፈረንሳ፣ ካብ ሃገራት ኣዕራብ እዩ። ብኡ እያ ትነብር ዘላ። ከምዚ ድጎማ ንብሎ ብኸምኡ እያ ትነብር እዛ ዓዲ እዚኣ። ርእሳ ዝኸኣለት ኣይኮነትን። ስለዚ ምስ ኢትዮጵያ ተተፀንበረት ጅቡቲ እያ ትጥቀም ብዝያዳ፣ ኢትዮጵያ ኣይኮነትን። ኢትዮጵያ ግን እታ ዓባይ ጥቕማ ዘላ ዶብ እያ፣ በቃ ዶብ እያ። ስለዚ ናብኡ ክንቀላጠፍ ኣለና። ሃየ እዞም መራሕቲ ናህና ንሱ ኢና ክንነግሮም ንኽእል። ብፅሑፍ ግዜ ብዙሕ ኣቕሪበ እየ ኣነ። ካብኡ ሓሊፍካ እንታይ ክግበር ከም ዝከኣል ኣይፈልጥን። እቲ ውሳኔ ንሕና ብደገ ዘለና ክንድግፍ ክንፅሕፍ ኢና ንኽእል እምበር ክንውስን ኣይንኽእልን። ስለዚ ክቀላጠፉ ኣለዎም ኣብ ዝመፅእ 5 ዓመት ማለት እዩ ዝብል ርእይቶ እዩ ዘለኒ። ፅቡቅ ሕቶ እዩ ነይሩ፣ በዚ እየ ክምልሶ ዝኽእል። የቐንየልና ዶክተር ገላዲዮስ፣ ብጣዕሚ ኢንትረስቲንግ፣ ብጣዕሚ ደስ ዝብል እዩ። ኣነ እኳ ብስሩ እቲ ሕቶ ገዲፈ ዶ ስቕ ኢለ ምስማዕ ይሕሸኒ እናበልኩ እየ ነይረ። ክቡራት ዕዱማትና፣ ትከታተልዎ ዘለኹም መደብ ምስ ዶክተር ገላዲዮስ ኣርኣያ ነካይዶ ዘለና ቃለ ምልልስ ብዛዕባ ርክባት ጅቡትን ኢትዮጵያን እዩ። ቀጻሊ ሕቶ፣ ናይ መጨረሻ ሕቶይ፣ ካብዚ ካባይ ቀጺልኩም፣ ዶምቢሽ ክቕጽል እዩ። ካልኦትኩም፣ ሕቶ ክተቕርቡ ትኽእሉ ኢኹም ንዶክተር ገላዲዮስ ኣርኣያ። ናይ መጨረሻ ሕቶይ ዶክተር፣ ኢትዮጵያን ጅቡትን ንውሕደት እንተተሰማሚዐን ሎማዓንቲ፣ እወ። ካብ ምዕራባውያን ሓይልታት ከም በዓል ፈረንሳ፣ ኣሜሪካ ወይ ድማ እንግሊዝ ዕንቅፋት ዘጋጥሞ ዶ ይመስለካ? ዕንቅፋት ዘጋጥሞም ዶ ይመስለካ? ወይ ኢንፍሉዌንስ ዝገብርዎም ዶ ይመስለካ? ባይ ዘ ወይ፣ ሕዚ ዝመፀ ኒውስ ሓድሽ፣ ሰበር ዜና እኒሄ። ምናልባት ካብ ቶፒክ ከይወፅእ እምበር፣ ዑመር ኣልበሽር ናይ ሱዳን ፕሬዚደንት፣ ኣብ ሳውዝ ኣፍሪካ ተዓጊቶም ይበሃል ኣሎ። ብኢንተርናሽናል ክሪሚናል ኮርት ይድለዩ ጸኒሖም። ኦኬ። ንሳውዝ ኣፍሪካ፣ ንኣፍሪካ ሕብረት ኣኼባ ምስ ከዱ፣ እዋ። ኣብኡ ተዓጊቶም እኒው፣ ተታሒዞም እኒው። ናይ ደቡብ ኣፍሪካ ቤት ፍርዲ ከይወፁ ከልኪልዎም እኒሄ ይበሃል ኣሎ። ብጣዕሚ ዘሕዝን እዩ ብሓደ ወገን። ምክንያቱ ኣብዚ ጉዳይ ከ እንታይ ርእይቶ ኣለካ ትብል? የቐንየለይ። ማይክ ዶክተር ገላድዮስ ኣርኣያ። ጽቡቕ፣ ጽቡቕ፣ ብጣዕሚ ጽቡቕ እዩ። እወ፣ ኤኒወይ፣ እቲ ሕቶ ዳርጋ መሊስና ኢና፣ ግን ክደግሞ ክፍትን እየ እንደገና። እቲ ሕቶ እንታይ እዩ? ርግጽ እዩ፣ እቲ ሽግራት ኩሉ ግዜ ክፈጥሩ እዮም። ምክንያቱ እንታይ እዩ? ፈረንሳ ናብኡ ኣለዉ፣ ኣሜሪካ ኣለዉ፣ ኣብ ጅቡቲ። ንሳቶም እውን ብጥቕሚ ስለ ዘለዎም ኢና እምበር፣ ዘይሓደ ጥቕሚ ኮፍ ኣይብሉን። ስለዚ እንታይ ክኸውን፣ ዋላ እውን ጽባሕ ሎም መዓልቲ ንሕበር ተኢለን ክልቲአን ዓድታት፣ መዓልቲ ንሕበር ተኢለን፣ ኣሜሪካ እውን ክሓቱ እዮም፣ ፈረንሳ እውን ክሓቱ እዮም። በየናይ ዓይነት መልክዕ ኢኹም ትሓብሩ? ንሕና ንሃና ኢንትረስት ኸ ኣብ ግምት ኣቲኹም ዲኹም ዝብል ነገር ክመጽእ እዩ። ምክንያቱ ፈረንሳ ስምምዕ ኣለዋ እዩ ምስ ጅቡቲ። ኣሜሪካ እውን ብሓደ ስምምዕ እያ ናብኡ ኣትያ ዘላ። ጃፓን እውን ናይ ጃፓን ክሳዕ ዓንዲ ዝኾን ጽልዋ ግን ኣለዎ እዮም ጃፓን ናብኡ። ምስዘን ሰለስተ ዓዲ፣ ክልቲአን ዓድታት ንዓኦም ዝጥዕሞም መገዲ ድማ ከመቻችኡ ኣለወን። ስእልካ ንዕኦም ሙሉእ ሙሉእ ኢግኖር ክትገብሮም ኣይትኽእልን። እዚ ጸገም ክህሉ፣ ግን እንታይ ብሓፈሽኡ ከምቲ ዝበልኩ ቅድም ኣቢለ፣ እዘን ዓድታት እዚአን ብዙሕ ኣብ ፍርሒ ዝኣትዋ ይመስላን። በቲ ምቅርራብ ናይ ጅቡቲ ናይ ስጋዕ ሕጂ ዘርኣይዎ ተቃውሞ የለን። እዚ ጅቡቲ ንምሳሌ በዚ መገዲ ተኸድኩም ሕሸኩም በዚ እውን ዝበልሉ መገዲ የለን። ስለዚ ብዙሕ ተቃውሞ ስለ ዘይተረኣየ ስጋዕ ሕጂ ናህና ረብሓ ናህና ጥቕሚ ስጋዕ ዝተሓለወ ንስኻትኩም ድላይኩም ግበሩ ዓይነት ክኸውን ይኽእል እዩ ብናተይ ርእይቶ። ንዕኦም ንምጥዕዓም ናታቶም ረብሓ ንምጥዕዓም ድማ ቀሊል እዩ። ፈረንሳ ክጸንሑ ደልዮም ይጸንሑ። ኣሜሪካ እውን ናይ ወታደራዊ ስታይ ስለ ዘለዎም ኣብ ጅቡቲ ክጸንሑ ይኽእሉ እዮም። ናይ ዩኬ ዝብል ክሳዕ ዓንዲ ኣይኮነን እቲ ስታይ። ናይ ሃገራት ኣዕራብ እውን ክሳዕ ዓንዲ ኣይኮነን፣ ከም ቀደም ኣይኮነን እቲ ጽልዋ ናታቶም። ስለዚ እዚ ናብ ግምት ክነእትዎ ዘለና ግን እንታይ እዩ፣ ዋላ እቲ ሰበር ዜና ኢልካ ዘቕረብካዮ እውን ከይመሳሰል ይኽእል እምበር፣ ምዚ ሕቶ ብሰፊሑ እንድሕር ርኢናዮ ግን ተተሓሓዘ እዩ። ኢንተርናሽናል ክሪሚናል ኮርት ዝበሃል ዘሎ መን እዩ ዘካይዶ እዩ እቲ ሕቶ። ንምሳሌ ኣነ እዞም ሓደ ሓደ ወንጀለኛታት መንግስታት ኣብ ኣፍሪቃ ዘለዉ ከም ናይ ላይቤርያን ምሳሌ ዝመሰለ ቅድሚ ሕጂ ክንደይ ግፍዒ ዝገበረ ሰብኣይ፣ ካልኦት ካልኦት እውን ኣብ ፍርዲ ቤት ተቐረቡ፣ ምንም ተቃውሞ የብለይን። ግን መን እዩ ንመን ዝፈርዶ ዝበሃል ሕቶ ኣሎ። መን እዮም እቶም ኣውሮጳውያን? ንምንታይ እዮም ንዓና ዝፈርዱ? ንምንታይ እዮም ንዓና መጺኦም ኤሌክሽን ዝርእዩ? ንዓና ምርጫ ክካየድ ባዕልና ዘይነካይዶ? ንምንታይ እዮም ንሳቶም መጺኦም ዝርእዩና? ንሱ ክኸውን ከሎ እንታይ እዩ ዘርእየካ? ንሕና ትሑታት ምዃንና፣ ርእስና ከም ዘይንኽእል፣ ከመሓድር ከም ዘይንኽእል መንግስትና መጺኦም ይርእይዎ፣ ይፍትሽዎ ማለት እዩ። እቲ ናህና ኣካይዳ። ንሳቶም እውን ይፈርዱና በደል ክግበር ከሎ። ንሳቶም ተበደሉ ኸ ንሕና ኸ ክንፈርዶም ንኽእል ዲና? እዚ ካብ ሕቶ ወጻኢ እዩ። ስለዚ ኣፍሪቃውያን ባዕላቶም ናታቶም ናይ ክሪሚናል ኮርት ክህልዎም ኣለዎ። ባዕላቶም ክፈርድዎም ዘለዎም። በሽር ንባዕሉ ብዙሕ ግፍዒ ገይሩ እዩ። ምሳና ጽቡቕ ርክብ እዩ ዘለዎ። ግን ኣብ ዳርፉር ዝገበሮ ግፍዒ ቀሊል ኣይኮነን። እዚ ርግጽ እዩ። ግን ባዕላቶም ክፈትሕዎ ኣለዎም። ደቂ ሱዳን ባዕላቶም ኣፍሪቃውያን ክፈትሕዎ ኣለዎም። እምበር ኣውሮጳውያን ኩሉ ግዜ ናህና ገዛእቲ፣ ኩሉ ግዜ ናትና ዳኛታት፣ ኩሉ ግዜ ናህና ዝፍትሹ ነገራት፣ ኩሉ ግዜ ንሳቶም ዝበልዎ ቁኑዕ ናህና ኸኣ ጌጋ። እዚ ኣነ ፈጺመ ኣይቅበሎን እየ። ከምቲ ቅድም ዝበልክዎ ናይ ምጣኔ ሃብቲ ነጻነት፣ ናይ ፖለቲካ ነጻነት፣ ናይ ኣተሓሳስባ እውን ነጻነት ክህልወና ኣለዎ። ናይ ኣተሓሳስባ ነጻነት ተዘየለ ድማ ኩሉ ግዜ ናቶም ተገዛእቲ ኮይንና ኢና ክንተርፍ። ስለዚ እዚ ግምት ክኣቱ ኣለዎ ዝብል እምነት ኣለኒ። ኦኬ፣ እታ ሕቶ በዚ ዛዚመ ኣለኹ። የቐንየልና ዶክተር ግላዲዮስ። ብጣዕሚ ዲስፕሊንን ብትዕግስቲ ዘለዎም ኣውዲየንስ እዮም ከዓ ዘለውና። ዳምቡሽ የለኻን ሕጂ። መሰረት፣ እምበኣር ንስኻ ኔክስት ኢኻ። መሰረት፣ ቴክ ማይክ። ኦኬ፣ ደቂ ዓበይቲ ሰላማት። ዶክተር ገላውዲዮስ ይስማዕ ኣለኹ ተኾይነ፣ ታንክ ዩ። ብዙሕ ግዜ ጽሑፍኩም የንብቦ እየ። ብዙሕ ግዜ ድማ ብጣዕሚ ትምህርቲ ይረኽበሉ እየ። ሰዓት ስለ ዝሓዘትኒ ቁሩብ ብዙሕ ክዛረብ ኣይኽእልን። ብዝኾነ ሓደ ቁሩብ ፍልይ ዝበለት ሕቶ ኣላትኒ። እሺ። ብዛዕባ ናይ ኢትዮጵያን ናይ ጅቡትን ክነውግዕ ከለና፣ እዋ። ምስኡ ዝተተሓሓዘ ሓደ ሓደ ግዜ ኣብ ብላዕላይ ገጽ ብኤርትራውያን ዘሎ ጸገማት እውን ኣሎ ዘይተፈትሐ። ናይ ዓሰብ ጉዳይ ይኹን ናይ ኤርትራ ጉዳይ ማለት እዩ። ሕዚ ብዓይኒ ኤርትራውያን ብምሁራት ይኹን ዋላ ብኖርማል ተራ ሕብረተሰብ ዝረኣይ ጉዳያት ኢትዮጵያን ጅቡትን ኣብ ዝሓብራሉ ወይ ክሓብራ ኣብ ዝሓስባሉ ግዜ ብላዕላይ ገጽ ዘሎ ዋዕዋዕታ ብዙሕ ግዜ ንሰምዖ ንከታተሎ ንሪኦ ማለት እዩ። እና እዚ ኸ እንታይ ሳዕቤን ከምጽእ ይኽእል? ኣብ መንጎ ኢትዮጵያን ኣብ መንጎ ኤርትራን ዘሎ ጉዳያት ምስ ጅቡቲ ዘለና ሕብረት ሎሚ እንድሕር ተሳኺዑ ተፈጢሩስ፣ እንድሕር ተሰማሚዕናስ፣ ኣብ ኢትዮ ኤርትራ ዘሎ ኮንፍሊክታትስ ኣሉታዊ ወፃኢ ተኣሽሙ ከምፅእ ይኽእል ዶ ወይስ ኖርማል እዩ? ብርግፅ ብዙሕ ፖፑሌሽን ስለ ዘለና ንኩሉ ዝኣክል፣ ንኩሉ ሕብረተሰብ ዝኣክል፣ ንኩሉ ወደባት እውን ይውሕዳና እየን ዝብል እምነት ኣለኒ። ግን ብዓይኒ ኤርትራውያን ክረኣይ ከሎ ብኩሎም ብምሁራት ይኹን ብክስታይ ከመይ ይረኣይ? እንታይ ኸ ከምፅእ ይኽእል? ከመይ ትርእይዎ? ምስ ናይ ዓሰብ ጉዳይ ከ ከመይ ተተሓሕዝዎ ዝብል እምነት ሕቶ ኣለኒ። ምስ ናይ ዓፋር ናይ ንቅናቄ ጉዳያት ኩሉ ነገር ተተሓሒዙስ ከመይ ትርእይዎ? እዚኣ እስኪ ቁሩብ ተብራህኩምለይ ደስ ምበለኒ። ታንክ ዩ። ማይክ ፍሪ። እሺ፣ እዚ እውን ጽቡቕ ሕቶ እዩ ኣቶ መሰረት። እንታይ እዩ፣ ልክዕ እዩ። እዚ እኮ ኩሉ ኣብ ግምት ክኣቱ ዘለዎ ሕቶታት እዩ። እዚ ሕጂ ዘቕረብካዮ ሕቶ ኣጋጣሚ ኮይኑ እቲ ናተይ ጽሑፍ ኣብ ናተይ ኣብ ኣፍሪካን ኣይዲያ ኣብ ካልእ ቦታታት እውን ኢትዮ ኦብዘርቨር ኣብ ትግራይ ኦንላይን እውን ተለጢፉ ስለ ዝነበረ ኣብቲ ናይ ትግራይ ኦንላይን ጽሑፉታ ሰባት ሓደ እዛ ዘቕረብካዮ ሕቶ ኣቕሪቡ ነይሩ። ግን ኣሉታዊ ብዝኾነ መገዲ እዩ። ጅቡትን ኢትዮጵያን ተሓቢረን ኤርትራ ኣይትድቅስን፣ ኣድላይ ስጉምቲ ክትወስድ እያ ኢሉ ጽሒፉ ነይሩ። እዚ ግን ኣነ እንታይ እዩ ከም ስምዒታዊ ኮይነ ረኺበዮ። ምኽንያቱ ኩሉ ግዜ እንታይ ኢና ክንገብር ዝግባእ፣ ሃናጺ ዝኾነ ሓሳባት ኢና ክነቕርብ ዘለና። እንድሕር ብታሪኽ ብካልእ ብኩሉ ርኢናዮ፣ ብሕልፊ እቶም ካብ ትግራይ ካብ ማእከል ዓዲ ዝኾና ኢትዮጵያውያን፣ እቶም ኤርትራውያን ዝበሃሉ ዘለዉ ብዓሌት ይኹን ብባህሊ ይኹን ብኩሉ ነገር ንዓና ይቐርቡና እዮም ብጣዕሚ። እንዲያውም ሓደ ህዝቢ እዩ ዘይከውን ሽግራት ተፈጢሩ እምበር ሓደ ህዝቢ እኮ እዩ። ቋንቋኡ ሓደ፣ ባህሉ ሓደ፣ ሃይማኖቱ ሓደ ሲ ከመይ እሞ ነገሩ ደኣ? ንሓቂ ትግርኛ ዛረብ ጥራይ ህዝቢ ኣይኮነን ኣብ ኤርትራን ኣብ ኢትዮጵያን ዘሎ። እቶም ዓፋር እውን ኣለዉ ኤርትራ፣ ዓፋር ኣብ ኢትዮጵያ ኣለዉ፣ ኩናማ ኣለዉ፣ ኩናማ ኣለዉ፣ ሸሆ ኣለዉ፣ ሸሆ ኣለዉ። ኣብ ኩሉ ዘሎ እዩ። እዚ ብጣዕሚ እተቐራረበ ህዝቢ እዩ። ናተይ ትምኒት እንታይ እዩ? እዛ ናይ ጅቡቲ ነገር ክንውድእ፣ ምኽንያቱ መውፅኢ ድልየና፣ ኣፍ ደገ ባሕሪ ድልየና፣ ተዓፂና ክንነብር ኣይንኽእልን ዘለኣለም ብዝብል ዘቕረብኩ ሕቶ እዩ እምበር ተወዚፉ ዘሎ ናይ ሰላም ነገር ኣብ ኤርትራ እውን ክፍታሕ ናተይ ዓብዪ ትምኒት እዩ። እዚ ክኸውን ዝኽእል ግን ኢትዮጵያ ጥራይ እናደፍኣካ ኣይኮነን፣ ኤርትራውያን ክደፍኡሉ ኣለዎም። ኩሉ ሰብ ለባም እንድሕር ኮይኑ ነቲ ከባቢኡ ብሰላም እዩ ዝሃንጾ። ብውግእ ብገለ ብናተጻረፍካ ኣይኮነን፣ እሱ ይሰርሕን። ስለዚ ጅቡቲ እንድሕር ኮይኑስ ንሕና ከዓ እዚ ክንገብር ኢና እንተኢሎም ጌጋ እዩ። ምኽንያቱ ኣይሰርሕን እዩ። ኢትዮጵያ ድላያ ክትገብር መሰል ኣለዋ፣ ከም ዓዲ መጠን መሰል ኣለዋ። ናይ ኣፍ ደገ ባሕሪ ክትረክብ እውን መሰል ኣለዋ። ንሱ ምስ ኮነ ድማ ጽባሕ ንግሆ ምስ ኤርትራ እውን ሰላም ተተፈጢሩ፣ እንዲያውም ኤርትራውያን እዮም ዝጥቀሙ። ዓሰብ ትጥቀመሉ ኢትዮጵያ እውን ኤርትራውያን እውን ጥቕሚ ይረኽቡ ማለት እዩ። እዚ ኩሉ ኣብ ግምት ከነእትዎ ኣለና። ካልእ ዝተረፈ ግን ከም ተቐድም ዝበልክዎ ንሳቶም ተተቃወሙ ኸ ዝወዘተ ወዘተ ዝብል፣ ዋላ እውን ኣብ ግምት እቲኻ፣ ክሳይ ተኾነ ነቲ ዘለካ ዕማም ሽቶ ገዲፍካ ግን ኮፍ ትብል ማለት ኣይኮነን። ስለዚ ንሳ እያ እታ መልሲ ናተይ። ኢትዮጵያ ዝከኣላ ነገር ክገብር ኣሎ። በቲ ሓደ ወገን ሰላም ዝመጻሉ መገዲ ምስ ኤርትራ ምፍጣር፣ ተወዚፉ ዘሎ ሓደ ሓደ ነገራት ድማ ዘይተፈትሐ ምፍታሕ። ብኻልእ ወገን ከዓ ኢትዮጵያ እኮ ምስ ኩላ ርክብ ትገብር ዘላ፣ ምስ ጎረባብታ ጥራይ ኣይኮነን፣ ምስ ካልእ ዓለም እውን ትራኸብ ኣላ። ብንግድኹም ብዲፕሎማሲኹም ምስ ብኩሉ ነገር ንሱ እውን ከይፈርሐት እያ ክትገብሮ ዘለዋ እምበር እዚኦም ከይብሉና እናበልካ እሞ ክትሰርሕ እውን ኣይትኽእልን ማለት እኮ እዩ። ስለዚ እሱ እዩ እቲ መልሲ ናተይ። ኦኬ፣ የቐንየልና ዳክተር ግላዲዮስ። እምበኣር ኔክስት፣ ወርዒ ሓውና ማይክ ሓዛ። ክብረት ይሃበልና ዶክተር፣ የቕንየልና እዚ ሓበሬታ እዚ፣ ብጣዕሚ ደስ ይብል። ናተይ ሕቶ እዚ ኣከታቲለ፣ ብዙሓት ምሁራት ኢትዮጵያውያን ክሻው ሎሚ ዛዕባ ዓሰብ እዮም ዝጽሕፉታ። ኣብ ቀረባ ግዜ መንግስቱ ሃይለማርያም ብዝፀሓፎ መፅሓፍ ትግላኪን ዝብል መፅሓፍ ኣነ እየ ሰይደያ ንዓሰብ እምበር ንሶም ክመፁ ኢሎም ነይሮም ዝብል ብግልፂ ብናቱ ፅሒፍዎ እዩ። ኣብዚ ጉዳይ እዚ ምሁራን ኢትዮጵያውያን ንምንታይ እዮም ዘይፅሕፉ? ንምንታይ ጥራሕ ናብ ዓሰብ ዘትኩርስ ኣብዛ ጉዳይ እዚኣ ዘይንቀሳቐሱታ ንምንታይ እዮም ብዛዕባ ጅቡቲ ፅሒፎምሉ ዘይፈልጡ ዘይዋስኡስ እንታይ እዮም ኮይኖም ክብል እየ ደልየ። ምናልባት በዚ ሓበሬታ ክውን እየ ደልየ። ዶክተር የቕንየለይ፣ ክብረት ይሃበለይ። ማይክ ፍሪ። ኣቶ ማይክ፣ ፅቡቕቲ ሕቶ እያ። ብጣዕሚ ብጣዕሚ ፅቡቕቲ ሕቶ እያ። ግን ዝገርመካ ናይ ዓለም ኩነታት ከመይ ከም ዝቀያየር መጀመርያ ሓበሬታ ክህበካ እየ ዝፈቱ። ቀረባ ግዜ ኩልኻትኩም ተኸታቲልኩሞ ተኾንኩም ኣብ ዋሽንግተን ዲሲ፣ ኣይ ቲንክ መስለኒ ጁን 9 ከይኮነ ኣይተርፍን፣ እተገብረ ኣኼባ ነይሩ፣ ናይ ኢትዮጵያውያን ኤርትራውያን እውን ዘለዎ ማለት እዩ። ኣብቲ ኣኼባ እቲ ዝገርም ነገር ኣነ እውን ዝፈልጦም፣ ብኣካል ዝፈልጦም፣ ኣጸቢቐ ዝፈልጦም ሰባት ትማሊ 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 ዓሰብ ናይ ኢትዮጵያ እያ ኢሎም ዝከራኸሩ ዝነበሩ ሎሚ ኮፍ ኢሎም ምስኣታቶም ብናይ ኤርትራ ሓገዝ ድጋፍ ኣኼባ ተኻየደ። ኩሉ ነገር ረሲዖም ኣንጻር ኢትዮጵያ ቅስቀሳ ኣካይዱ ኣለዉ። ስለ ክልተ መልሓስ እዩ፣ ክልተ ርእሲ እዩ፣ ክልተ መልክዕ እዩ። እቲ ዓሰብ ዓሰብ ዝብሎ ዝነበሩ ሓሶት እዩ። ኣክቹዋሊ ክሪኦ ከለኹ ኣነ ሓካ ዓሰብ ዓሰብ ምባል ጥራይ እኮ ኣይኮነን። ኢትዮጵያ መሰል ኣለዋ ኣብ ደገ ባሕሪ ንክትረክብ። ብናይ ዓለም ሕጊ እውን ከምኡ እዩ እንድሕር ርኢናዮ። ሓንቲ ዓዲ ሙሉ ሙሉ ክትዕጾ የብላን። መሰል ኣለዋ ኣፍ ደገ ባሕሪ ክትረክብ እዩ ዝብል። ግን ንዓና እንታይ እዩ ኮይኑ፣ ኩሉ ግዜ ተሃንዲድና ብስምዒት ስለ ንኸይድ ኣብ ኲናት ኣቲና ክንዲ ሽሕ ህዝቢ እውን ጠፊኡ እዩ። ብቐሊሉ ክንውስኖን ክንፈትሖን ዝግባኣና ዝነበረ ነገር ማለት እዩ። ስለዚ ንሳቶም ብዛዕባ ዓሰብ ዝፅሕፉ ኣለዉ፣ ብዛዕባ ጅቡቲ ይዛረቡን። ምክንያቱ ኣነ ሕጂ ዝፀሓፍኮ ፅሑፍ ሓደ ሓደ ዝመለሱለይ ነይሮም። መብዛሕትኦም ደጊፎም እዮም። ሓደ ሓደ ከዓ ፋርፌችድ እዩ ትፅሕፎ ዘለኻ፣ ኣይሰርሕን እዩ ገለመለ እውን ዝበሉ ነይሮም። ንምንታይ ከምኡ ከም ዝብሉ ግን መሰረት ሂቦም ኣይኮነን፣ ስቕ ኢሎም እዮም ከምኡ ዝብሉ ዘለዉ። ኣነ ከዓ ንኢትዮጵያ ዘዋፅኣ መገዲ እየ ዝፅሕፍ ዘለኹ። ሓቂ ዝመስለኒ ዘሎ ካብ 10 ግዜ ዓሰብ ዓሰብ ንብል፣ ዋ፣ እኒሀለ እንዶ ጅቡቲ፣ እንዲያውም ባዕሎም እናሓተቱና፣ በይዛኻትኩም፣ ምሳኻትኩም ክንከውን ንደሊ ኢና ክንሓብር፣ ክልቴና ንጠቓቐም እናበሉ። ከምዚ ዝብል ህዝቢ ሲ ንምንታይ ኢኻ እሞ ስቕ ኢልካ ክትርእዮ ትኽእል? ዘይመስል ነገር እዩ። ብኤርትራ ወገን ተርኢናዮ ግን ቅድም ኢለ ከም ጠቐስኩዎ ዋላ እውን ብብዙሕ መገዲ ሓደ ንኹን እምበር ኣብ ጎንፂ ኣቲና፣ ኣብ ህልኽ ኣቲና፣ ኣብ ደም ተፋሲስና ኢና። ጽባሕ ንግሆ ክዕረ ተስፋ ገብር። ግን ዓሰብ ተበልና ትርጉሙ እውን ኣይህልዎን እዩ በዚ ሰዓት እዚ። ንሱ ገዲፍና እቲ ንኢትዮጵያ ዘዋፅኣ ክሰርሕ ዝኽእል፣ ክትግበር ዝኽእል ናይ ጅቡቲ እዩ። ስለዚ እቶም ክፅሕፉ ደልዩ ይፅሓፉ። ግን ኣብ እንታይ ኢኻ እሞ ክትፅሕፍ ከለኻ እኮ ምስ ጭቡጥ ኩነታት ክኸይድ ኣለዎ፣ ምስ ታሪኻዊ ሓቅነት ክኸይድ ኣለዎ፣ ምስ ናይ ዓለም ኩነታት ክኸይድ ኣለዎ። እዚ ኩሉ እኮ ኣብ ሚዛን ኣቲኻ እኮ ኢኻ ትፅሕፍ፣ ስቕ ኢልካ ኣይኮንካን ትፅሕፍ። ስለዚ እሱ ኢታት እዩ ክብል ዝደሊ እሞ መሳ ብኣ ከዛዝማ እዛ ነገር እዚኣ። ኣቱ፣ ታንክ ዩ ዶክተር ገላውዴዎስ። ወቅቲ ዝፅሕፍዎ ፅሑፍ እከታተሎ እየ። ብጣዕሚ ትምህርታዊ እዩ። ግን ብቀዳመይቲ ሕቶ ክጅምር፣ እሳ ንጀነራል ኖውለጅ እያ። ግራኝ ኣሕመድ ካብ ትግራይ ዝኸዱ፣ እንዳውም ክርስትና ዝኾኑ ካብ ትግራይ ዝኸዱ፣ ኮረም ካብ ትግራይ ዝኸዱ ዘርኢ እዩ ይበሃል። ሓቂ ድዩ ኣይኮነን? መጀመርያ ንጀነራል ኖውለጅ እዚ። እቲ ካልኣይ፣ ከምኡ ኣንቢበ ነይረ፣ ክምልሱለይ። እታ ካልኣይቲ ሕቶ ሚካኤል ገደስ ከም ዝፀሓፎ፣ እንግሊዛዊ ሚካኤል ገደስ ከም ዝፀሓፎ፣ ንኢትዮጵያ እዛ ካቶሊክን ኣውሮፓውያን ኣብ ሓሙሽተ ኣብ ሽዱሽተ ንክመቃቀልዋ ዓላማ ከም ዝነበሮም ብኣጼ ገላውዴዎስ ግዜ ማለተይ ከምኡ ዓይነት ሕልሚ ከም ዝነበሮም፣ እሱ ድማ ብካቶሊክ ቤተክርስትያን ኣቢሎም ናይ ሰማይ መንገዲ ንሕና ኢና ነርእየኩም፣ መንግስተ ሰማያት ነእትወኩም ንሕና ኢና ይብሉ ነይሮም። ሕዚ ተቐይሩ፣ እዞም ናይ ሰብኣዊ መሰል ተጣበቕቲ ኣብ ኢትዮጵያ ዝገብርዎ ዘለዉ ኢድ ምትእትታው ዝመሳሰለሉን ተልእኾኡን ሓደ ድዩ ሓደ ኣይኮነን፣ እዚ ንምምካት ከ ናይ ኢትዮጵያ ምሁራን ብኸመይ ክምክትዎ ይኽእሉ? ናይ ኢትዮጵያ ምሁራን ብኸመይ ክምክትዎ ይኽእሉ? ናይ ወፃእ ምትእትታው ኣብ ዝግበር ማለት እዩ። እታ ሳልሰይቲ ሕቶ፣ ምክንያቱም ዶክተር ገላውዲዮስ ብዛዕባ ኣጼ ዮሃንስ እውን ሓደ ሓደ ኣርቲክል ጽሒፍኩም ነርኩም። ብዛዕባ እዚ ካብ ተልዓለ ናይ መምህር ገብረኪዳን ደስታ ዝጽሕፍዎ ናይ ታሪክ መጽሓፍቲ ርእይቶኦም እንተዝገልጹለይ ደስ ምበለኒ። እዚኣተን ሰለስቲአን እየን። የቐንየለይ። ታንክ ዩ። ጽቡቕ። ወል፣ ከምዚ እቲ ነገር፣ ከምቲ ቅድም ኢለ ዘቕረብክዎ፣ ኣሕመድ ግራኝ ካብ ትግራይ ኣይኮነን። እቲ ትውልዱ ካብቲ ከባቢ ጅቡቲ ኮይኑ፣ ሽዑ ኢፋት ዓዳሊ ዝበሃል ዝነበረ፣ ሶማሊ እውን ክንብሎ ንኽእል ኢና፣ ሶማል ክንብሎ ንኽእል ኢና። ገለገሊኦም ንምሳሌ ናይ ኣፍ ታሪክ ኣሎ። ካብ ኦጋዴን ኣከባቢ ኣብ ሓንቲ ዓዲ ጨናግሰን ትበሃል ኣላ፣ ኣብቲ ከባቢ እቲ ተወሊዱ ዝብሉ ኣለዉ። ግን እቲ ዝተስኣሉ፣ ሰራዊት ተኸቲሉ ዝመፀሉ ካብ መጀመርያ እውን ካብ ከባቢ ሕጂ ጅቡቲ ንብሎ እቲ ግዜ እቲ ዓዳል ዝበሃል ዝነበረ እዩ። ስለዚ ኣሕመድ ግራኝ ናይ ትግራይ ትውልዲ የብሉን። ግን እንታይ ክኸውን ይኽእል? ብዓፋር ዝምድና ስለ ዘሎ ምናልባት ብኸምኡ እንተዘይኮይኑ፣ ስጋዕ ሕጂ ኣነ ዝረኸብኩ ሓበሬታ የለን። ኣሕመድ ግራኝ ሶማል ኮይኑ ትውልዱ ካብ ዓዳል፣ ንኢትዮጵያ ዝወረረ በቲ ሰዓት፣ በቲ ግዜ እቲ ማለት እዩ። ኦኬ፣ እቲ ካልእ ጸገም እንታይ እዩ ዘሎ? እቲ ሓደ ሓደ፣ ኦፍ ኮርስ፣ እቲ ምሁራት ዝተፈላለየ መገዲ ክጽሕፉ ይኽእሉ እዮም። ግን ኣነ እንታይ እየ ብዙሕ ግዜ ርእዮ ዘለኹ፣ ሓንሳ ሓንሳ ኣጸጋሚ እዩ። ምኽንያቱ ሚዛን ሓሊኻ፣ ኣብ ምርምርን ኣብ መጽናዕትን ተገብረ ጽሑፍ ኣቕሪብካ ተዘይኮይኑ፣ ቁሩብ ስምዒት ተደረኸ እንድሕር ኮይኑ ብዙሕ ነገር እዩ ዝበላሾ። ሓንሳ ሓንሳ ድማ ብዝመስለና ንሕና ብንደልዮ። ምሳሌ ገለገለ ሰባት ምስ ኢትዮጵያ ዝምድና ዝነበሮም በዚ ሰዓት እዚ ዘይብሎም ናታቶም ታሪክ ጽሒፎም ኣለዉ። በዚ ግዜ እዚ ነቲ ኩሉ ዝነበረ ዝምድናታት ናይ ኢትዮጵያ ኣጥፊኦም ኣለዉ። እዚ እንታይ እዩ? ታሪክ ኣይበሃልን። ታሪክ ክበሃል ዝከኣል ከም ዘላታ እታ ጭብጢ ምቕማጥ እያ። ፈቲኻ ጸሊእካ ከም ጭብጢ ኢና ነቕምጦ እምበር፣ እገሌ ከምዚ ኮይኑ እዩ፣ እዚ ገሌ ንሕና ንደሊ ከምዚ እዩ እናበልና ከነቕምጥ ኣይንኽእልን። ታሪክ ድማ ኣይጋገይን፣ ንሕና ኢና ነጋገ ብዙሕ ግዜ እምበር፣ ታሪክ እቲ ጭቡጥ ኩነታት ጥራይ ዘቕርበልና፣ እቲ ዝነበረ ሓቂ ጥራይ ዘቕርበልና፣ ኣብኡ ዝወዓሉ ሰባት እዩ ዘቕርበልና። ዘይነበሩ ሰባት ኣክተራት ኣየቕርብን። ገለገለ ሰባት ግን ባዕላቶም እናወሳሰኹ እናጠዓዓሙ ጽሑፍታት ኣለዉ ብዙሓት። ካልእ ድማ እንታይ እዩ ኣብ ግምት ከነእትዎ ዘለና፣ ገለ ሰባት ናይ ኣፍ ታሪክ ጽሕፉ እሞ መሰረት ዘለዎ ግን ኮይኑ ይርከብ። ናይ ኣፍ ታሪክ ግን ሽግሩ እንታይ እዩ? ገለገለ መርትዖ ንኽትረኽበሉ ብጣዕሚ ሸጋሪ እዩ። ሕጂ ንሕና እንታይ ሓላፍነት ኣለና ኣብቲ ትምህርቲ ክንምህር ከለና፣ ኣብዚ ዘለኽዎ ማለት እዩ፣ ናይ ግብፂ ኹን ናይ ኢትዮጵያ ኹን ናይ ካልእ ታሪክን ክምህር ከለኹ፣ ሓደ ኣብ ሰነድ እተመስረተ፣ ሰነድ ተመስረተ ማለት ዶኩመንተሪ ኤቪደንስ ንምባል እዩ። ካልኣይ ድማ ኣብ ኣርኪኦሎጂ እተመስረተ፣ ናይ ቅርጻ ቅርጺ ኹን ናይ ገለ ማዕድናት ይኹን ናይ ገለ ኹን። ንምሳሌ ንሕና ዕድለኛታት ኢና፣ ኣኽሱም እኳ ጠጠው ዝበለ ሓወልቲ ኣለና፣ ካልእ ካልእ እውን ኣለና ንመርትዖ ዝኸውን ብዙሕ ነገራት። ግን እዚ ኮይኑ እውን ናይ ኢትዮጵያ ታሪክ ገና ኣይተጻሓፈን፣ ገና ኣይተመርመረን፣ ኣይተተንከፈን ንምባል እውን እኽእል እየ ኣነ። ክግበር ኣይተኻእለን። ምኽንያቱ ኢትዮጵያውያን ብዙሕ ኣይደፋእናሉን ዘለና ኣብዚ። ድኽመት ኣሎ፣ ብምሁራት ድኽመት ኣሎ፣ ብዙሕ መገዲ። እዚ ክግበር ኣይተኻእለን። ናይ ኣፍ ታሪክ ተኾይኑ ግን እንታይ እዩ ዝኸውን? ሓደ ሓደ ልክዕ ይኸውን እሞ ገሊኡ ግን ካብ ብዝሒ ዘመናት እቲ ዝነበረ ሓቂ እናተቐየረ፣ እናተቐነሰ፣ እናጠፈ ይመጽእ። ሽዑ ኣብ ግምት ምእታው እዩ ዝኸውን እምበር ኣብ ዶኩመንት እተመስረተ፣ ኣብ ኣርኪኦሎጂ እተመስረተ ተኾይኑ ኣይቅየርን፣ ሓቅነት ኣይቅየርን። ሕጂ ናይ ኣፄ ዮሃንስ ብተፈላለየ መገዲ መልክዕ ክቐርብ ይኽእል እዩ። ኣነ እውን ጽሒፈ ነይረ፣ ከምቲ ኣቶ ዳምቡሽ ዝጠቐሶ ጽሒፈ ነይረ እየ። ገለ ገለ ሰባት ክቕይርዎ ይኽእሉን። ሓደ ናይ ምሁር በሃላይ፣ ፕሮፌሰር ጌታቸው ዝብልዎ ኣሎ። ቅድሚ ሕጂ እንታይ ኢሉ ተዛሪቡ? ቀረባ ግዜ እዩ እንዲያውም ዝገርም ነገር፣ ብጣዕሚ ዝሕዝን እዩ። ዘንዮ ዝበሃል ብዙሕ ተፈልጠ ፈላስፋ ኣኽሱማዊ ኣይኮነን ዝነበረ፣ ጎንደሬ እዩ ነይሩ። ዋ፣ ካበይ ምፅዎ ኢለ ገሪምኒ እኳ ንባዕለይ ኣነ። ገሪምኒ ተመርመርክዎ ድማ እቲ ሰብኣይ ኣኽሱማዊ ወዲ ኣኽሱም እዩ። ንጎንደር ገፁ ከይዱ ነይሩ ንክምህር ንክሰብኽ እምበር ኣኽሱማዊ። ንምንታይ ኢኻ ትቕይሮ ተበልካ ኣይርድኣካን። እዚ ሰብ እዚ ናይ ታሪክ ሰብ ኣይኮነን፣ ናይ ቋንቋ ሰብ እዩ፣ ናይ ቋንቋ ምሁር እዩ። ኦኬ፣ ሕጂ ያሬድ ከበይ ነይሩ ተበልካ ኣኽሱማዊ እዩ። መርትዖ ኣለና፣ ፅሑፍ ኣሎ፣ ኩሉ ነገር ኣሎ። እዚ ዝቐይርካ የለን። እንዲያውም ንሳቶም ብኣኽሱም ታሪክ፣ ናይ ኢትዮጵያ ታሪክ ጥራይ ዘይኮነስ ናይ ኣፍሪቃ ታሪክ ኢሎም ክኮርዕሉ እዩ ዝግባእ ዝነበረ። እዚታት ኣብ ግምት ንድሕር ኣእቲና ገሊኦም ሰባት ኮነ ኢሎም ነቲ ታሪክ ንክቕይሩ ዝፍትኑ ኣለዉ። ገለገለ ካብ ፍላጥ፣ ካብ ዘይምፍላጥ እዩ። ገለገለ ብኣፍ ታሪክ ጥራይ ተመስረተ እዩ። ግን ኣብ ኣፍ ታሪክ ጥራይ ተመስሪትና ክንክእል ኣይንኽእልን። እታ ፅሕፍቲ ትበሃል ዘላ ሕጂ ሓዳ ተጠቒሳ ዘላ ናይ ኣፄ ዮሃንስ ብዝምልከት ሓንቲ እውን ጌጋ ሓበሬታ ረኺበላ። ኣነ ሽዑ ሽዑ ፅሒፈሎም እየ ንመቐለ ክትምረቕ ከላ እታ መፅሓፍ። ነቶም ኣብኡ ዝነበሩ ሰባት እዚኣ እዚኣ ስለ ዘላ ፅባሕ ንጎ ክትእረም ብዝብል ፅሑፍ ሰዲደሎም ነይረ። እዚ ግን ሃናፂ ዝኾነ ነቐፌታ እዩ። ነቶም ፅሒፎም ዘለዉ ግን ዋላ እውን ጌጋታት ይሃለዎም ከነመስግኖም ድማ ይግባእ እዩ። ምክንያቱ ሓደ ጅምር ክወስድ ከሎ ሓደ ሰብ ተገዲሱ ክፅሕፍ ከሎ ድኻም ኣለዎ እዩ። እቲ መፅሓፍ እኮ ቀሊል ኣይኮነን። ድኻም ኣለዎ፣ ክንደይ ነገር ዘለዎ እዩ። ክፅሕፍ ከሎ ፅቡቅ ፅሒፍካ ኣለኻ፣ እዚ ንሰማማዓሉ ኢና፣ በዚ በዚ ግን ጌጋታት ኣለዎ ኢልካ ምቕራብ ይከኣል። ካብ ሙሉእ ሙሉእ ምንፃግ ማለት እየ። እዚ ኣሎ። ብሓፈሽኡ ግን ሓንቲ ክብላ ዝደሊ እንታይ እዩ? ኣብ ኢትዮጵያውያን ምሁራት ብጣዕሚ ውሑዳት ሓደ ሓደ ናይ ታሪክ ሰባት ተዘይኮይኖም፣ እዛ ሕጂ ኮለል ዝብላ ዘለዋ ተወሰነ ፅሑፋት ብክልተ ፕሮፌሰራት ተፃሕፋ ቀደም። ታደሰ ታምራት ዝፀሓፎ ኣሎ፣ ባህሩ ዘውዴ እውን ዝፀሓፎ ኣሎ። ካብኡ ንላዕሊ ወላ ሓንቲ የለን። ሓደ ሓደ ናይ ታሪክ እውን ብገብሩ ታረቀ ሓውና ዝቐረበ ኣሎ። ካልኦት ግን ክፅሕፉ ይከኣሉን። ምክንያቱ እንታይ እዩ ኮይኑ ዘሎ? ንኸይፅሕፉ ዝዓገቶም ነገር ኣሎ። ንሱ ድማ ፖለቲካ እዩ። ፖለቲካ ብሓደ ወገን ፅቡቅ እዩ፣ ብሓደ ወገን ግን መርዚ እዩ። ምክንያቱ ሓንጎልካ እዩ ዝምርዞ። ነፃ ኮይንካ ንኸይትንቀሳቐስ ይገብረካ። እዚ እዩ ዘሎ። ስለዚ እሱ ኩሉ ግምት ኣቲና ኢና ክንዛረብ ዝግብኣና እምበር በዚ ተባሂሉ በዚ ተባሂሉ ጥራይ ኢልና ክንንቀሳቐስ ኣይንኽእልን። ኣይ ሆፕ ተመሊሰ ይኹን ታሕተር። ካብዚ ናተይ ጥያቄ ሲ፣ ኢትዮጵያ ከዚ ኣብዚ ግዜ እዚ ብዲፕሎማሲ ተትኸውን ፅቡቅ እዩ። ግን 20 ዓመት ግን በዚሑ። 20 ዓመት ሲ ኢትዮጵያ 20 ዓመት ክትኸፍል ፖርት ሲ ብጣዕሚ በዚሑ። ብጣዕሚ። ምክንያቱ ናይ ኢትዮጵያ መምርሒ ስትሮንግ ክኾን ኣለዎ። ልክዕ። ኣነ እዚኣ እያ እታ ጥያቄ፣ ምንም እኳ ልውስኸሉ ነገር የብለይ። ምክንያቱ ኣብ 20 ዓመት ውሽጥስ እንደገና ዲስከስ ጌርካስ እንደገና 20 ዓመት እንታይ ኸ እንድሕር ደረቅ ወደብ ኣሎ ይብለው ዶክተር ገላዲዮስ፣ እንታይ እዩ ደረቅ ወደብ? ኢትዮጵያ ደረቅ ወደብ ትጠቀማለች ምናምን የሚባል ነገር ኣሎ። እና እዚ ተትገልፅለይ እዩ። በቃ ሓፂር ጥያቄ እዚኣ እያ ትመስል ናተይ። ኦኬ፣ ፅቡቅ። እታ ሕቶ ፅቡቅቲ እያ። 20 ዓመት ቀሊል ኣይኮነን። ብገንዘብ ክህነፅ ከሎ፣ ብገንዘብ ክንሪኦ ከለና መዓት ቢልዮናት እዩ ገንዘብ ማለት እኮ እዩ። እዚ ኩሉ ቢልዮናት ከፊላቶ ዘላ ኢትዮጵያ መዓት ሚልዮናት እያ ትኸፍል ኣብ ዓመት። እቲ ቢልዮናት ተኸፊሉ ዘሎ ክንደይ ትምህርቲ ቤት፣ ክንደይ ሆስፒታላት፣ ክንደይ ሕርሻ እውን ምተገብረሉ ነይሩ። ኣብ ካልእ ነገር ምውዓለ ነይሩ ማለት እዩ። ግን ምርጫ የብላን ብሓደ ወገን ኢትዮጵያ ሕጂ በዚ ሰዓት እዚ። ስለዚ ነዚ እኮ እየ ከይወዓልና ከይሓደርና ቀልጢፍና፣ እንዲያውም ከየምልጠና ቀልጢፍና እዛ ናይ ጅቡቲ ነገር እንድሕር ጌርናያ ነፃ ወደብ ትረክብ እሞ ኢትዮጵያ ደቂስና ማለት እዩ። እቲ ኩሉ ዝጠፍእ ዘሎ ገንዘብ እውን ኣብ ፅቡቅ ምውዓለ ነይሩ ማለት እዩ። ሶ፣ እቲ ደረቕ ወይ ከዓ ናይ መሬት ዶብ ዝበሃል ዘሎ ከም ኣማራፂ እያ ገይራቶ ኢትዮጵያ። ምክንያቱ ብዙሕ ስለ ትኸፍል፣ ሓንሳ ሓንሳ ድማ ብጣዕሚ ብዙሕ ናይ ንግዲ ኣቑሑት ስለ ዝመፅእ፣ እቲ ኣብቲ ዶብ እውን ኩሉ ክኣቱ ይክእልን እዩ። ስለዚ ኣብ ሞጆ ኣብ ጥቓ ሞጆ እውን ካልእ ደረቕ ዝኾነ ዶብ ተፈጢሩ ማለት እዩ። ኣብኡ ይራገፍ እሞ እተን ዝተፈላለያ ናይ ጽዕነት መኪናታት ካብ ኣዲስ ኣበባ ኹን ካብ ናዝሬት ኹን ካብ ዝተፈላለየ ቦታ ናይ ኢትዮጵያ መጺአን ይወስድኦ። ኣብ ክንዲ ንጅቡቲ ቀጥታ ዝኸዳ ተኺለን ናብ ሞጆ ኸዳ ማለት እዩ። ካብ ሞጆ ተሰኪመን ናብ ኩሉ ይወስድኦ ማለት እዩ። ስለዚ ከም ኣማራጺ እቲ ሞጆ ደረቕ ዶብ ምፍጣሮም እኳ ጽቡቕ እዩ፣ ግን ንሓዋሩ ኣይዋጽእን እዩ። ምኽንያቱ ንሱ ንባዕሉ እውን መዓት ገንዘብ ዝሓትት እዩ። እቲ ብትራንስፖርቴሽን እንድሕር ርኢናዮ ብዙሕ ገንዘብ ዝሓትት እዩ። ግን ንኹሉ መፍትሒ ክኸውን ዝኽእል እንታይ እዩ? ሓደ እታ ዶብ ተረኺብናያ እያ። ካልኣይ ድማ ካብታ ዶብ ጀሚራ ኣዲስ ኣበባ ትኣቱ እውን ተቓሪባ ኣላ። 60 ካብ 100 ከባቢ ይኹን ካብኡ ንላዕሊ ከይዱ ኣሎ እቲ ሓዲድ ክውዳእ። ንሳ እውን ተተወዲኣ ቀጥታ እዚ ኩሉ ዝገዓዝ ዘሎ ኣቑሑት ቀጥታ ኣዲስ ኣበባ ኣቱ ማለት እዩ። ቀጥታ ድሬዳዋ ኣቱ ማለት እዩ። ካብኡ እውን ንሰሜን ትግራይ ኣቋሪጹ ዝኸይድ ጽባሕ ንግሆ እንድሕር ተወዲኡ ዝበለጸ ኸዓ፣ ዝበለጸ ነቲ ምጣኔ ሃብቲ ኹን ንኹሉ ነገር ክጠቕመና ክእል እዩ ማለት እዩ። እቲ ደረቕ ዝበሃል ናይ መሬት ዶብ እውን ይተርፍ ማለት እዩ። ንሱታት እዩ። እታ መፍትሒኣ ግን ውዒልና ሓዲርና እዛ ክንዛረበላ ዝወዓልና ነጻ ዶብ ምርካብ እያ። በቃ እዚኣ ክትከውን ዘለዋ። እዚኣ ንሕና ክንደፍኣላ ኣለና ኩላህና። እቶም ንስኻትኩም እውን ክሳይ ትበሉ፣ ንምሁራት ንገለ ጥራይ ዘይኮነ፣ ንሕና እውን ውስንና እኳ፣ እተወሰነ እኮ እዩ ዓቕሚ ናህና። ኩሉ ሰብ ክረባረብ ኣለዎ። ምሁር ብዘይ ምሁር ብዘየገድስ፣ ንሃገሩ ዝሓስብ፣ ኣነ ካብ ምሁራት ንላዕሊ ንሃገሮም ዝሓስቡ ዘይተማህሩ እየ ዘኽብር። እዚ ክነግረኩም እፈቱ። ምኽንያቱ ብዙሓት ተቓለሱ ኣለዉ። ትምህርቲ ዘይብሎም፣ ትሕት ዝበለ ትምህርቲ ዘለዎም ብዙሓት ዘወፈዩ ኣለዉ ንኢትዮጵያ ንሃገሮም። ንስኻትኩም እውን ተረባረቡ። ብኩላህና እንድሕር ድምፂ ጌርና፣ እቲ ናህና መንግስቲ እውን ክሰምዕ እዩ። ከቀላጥፎ ይኽእል እዩ ማለት እዩ። ኣይሰምዑን ማለት ኣይኮንኩን። ይሰምዑ እዮም፣ ይፈልጡ እዮም። ግን ከቀላጥፍዎ ይኽእሉ። ስለዚ መልሳ ነዚኣ፣ ነዛ ሕቶ እዚኣ ንሳ እያ። ኦኬ፣ የቐንየልና ዶክተር ግላድዮስ። ሕቶ፣ ናይ ኢትዮጵያ መንግስቲ ልዕሊ 20 ዓመት ገይሩ ኣሎ ማለት እዩ። እቲ ስርዓት ካብ ዝቆጻጸሮ ማለት እዩ። ጽቡቕ ረኽቢ ነይሩ ምስ ጅቡቲ all this time ማለት እዩ። ናይ ጅቡቲ መንግስቲ እዚ ነገር እዚ ፕሮፖዝ ዝገብር ዘሎ ወይ ከዓ ኣነ ከም ሓሳብ ዘቕርቦ ዘሎ፣ እቲ ናይቲ ከባቢ ጂኦፖለቲክስ ይሪኦ ስለ ዘሎ እዩ ዝብል እምነት ኣለኒ ማለት እዩ። ካብኡ ሓደ እቲ ናይ ላሙ ፕሮጀክት እዩ ማለት እዩ። ሕጂ እቲ ናይ ላሙ ፕሮጀክት ክንክርኢ እንከለና፣ ምዕራብ ኣፍሪካ ምስ ኢንዲያን ኦሽን ሊንክ ይገብር ኣሎ። ምብራቕ ኣፍሪካ ከዓኒ ምስ ፓሲፊክ፣ ምስ ኣትላንቲክ ኦሽን ሊንክ ይገብር ኣሎ ማለት እዩ። ኢንስተድ ኦፍ ደቡብ ኣፍሪካ ወይ ከዓኒ ብስዊስ ካናል ጌርካ ኮለል ካብ ምባል ማለት እዩ። ሶ ንኩሎም ዝሓፀረ መንገዲ ይህብ ኣሎ ማለት እዩ። ጅቡቲ ከዓ ነዚ ትዕዘብ ኣላ። ነዚ ስለ ትዕዘብ ዘላ፣ ፓርት ኦፍ ናይቲ ፕሮጀክት ክትከውን እውን ትደሊ ኣላ ማለት እዩ። I think my understanding is ኣብቲ ከባቢ፣ let's say ምብራቕ ኣፍሪቃ ናይ ኢትዮጵያ ኢንፍሉወንስ ዓብዪ እንተ ደኣ ኮይኑ፣ ከም ደቡብ ኣፍሪካ ናይ ደቡብ ኣፍሪካ፣ ምዕራብ ኣፍሪካ ናይ ናይጄርያ ወይ ከዓ ናይ so on and so forth. So ምስ ኢትዮጵያ ኮንፌደሬት ምግባራ ወይ ከዓ ናይ ምሕባራ፣ ናይቱ ከባቢ ፓይ ንክትቋደስ ትገብሮ ዘላ ፃዕሪ ማለት እዩ። So ንሕና ንህወኽ እንተ ደኣ ኮይንና፣ to me it seems like there's a delicate balance ኣሎ ማለት እዩ። እንድሕር ቁሩብ ተሃዊኽና ዘይበሰለ ፀብሒ ክንበልዕ ኢና ማለት እዩ። ካልኦት ኣፖዚሽን ክፍጠሩ ይኽእሉ ዋላ ውዘን ጅቡቲ ማለት እዩ። እንድሕር ደንጉና እውን ክድንጉ ኣይደልዩን ክኾኑ፣ ንምንታይ? ፓርት ኦፍ ናይቲ ፕሮጀክት እውን ክኾኑ ይደልዩ ኣለዉ ማለት እዩ። So don't you think ባላንስ ክንገብር ንኩሉ መዛዚና ሲ፣ ብዙሕ እውን ከይተሃወኽና ብዙሕ እውን ከይደቀስና እንተገበርናዮ ኣይመስለካን ዝብል እምነት ኣለኒ። እዚኣ እያ ሕቶይ። እና እቲ ዋና ናይ ቀዳማይ ሕቶ ይኸውን ምስ ናይ ገረቻኣል እውን ይመሳሰል እዩ። ስፍሕ ብዝበለ መልክዑ ግን ብዛዕባ ናይ ኢትዮጵያ ምስ ናይ ዓሰብ ወይ ከዓ ናይ ወደብ ናይ ምርካብ ጥቕሚ ኣተሓሒዝካ ዝቐርብ ዝተፈላለየ ነገር እዩ ዝሕሰብ ዝዝረብ። Most of the time political እዩ። ፖለቲካል ዝኸዱ መልስታት እውን እዮም ዝወሃብዎ። እና ንሶም ቴክኒካል እና ሂስቶሪካል ብዝኾነ መልክዑ መርትዖ ክኸውን ዝኽእል ከቕርብዎ ዝኽእሉ ነገር ተሃልዩ ክፅሕፉ ይኽእሉ ዶ? እስካዕ ሎሚ ዘይፀሓፍሉ ምክንያትስ እንታይ ይኸውን? እንድሕር ዘይሃልዩስ ኢትዮጵያ ብዝሕግዝ መልክዑ እንታይ ክገብሩ ይኽእሉ? ካልኣይ፣ መብዛሕትኡ ግዜ ዶክተር ገላውዴዎስ ኣርኣያ ኣብ ኢትዮጵያ ውሽጢ ነቐፌትኦም ከቕርቡ ሮም እዩ። ኣነ ብፍላይ ኣንቀፅ 39 ዝምልከት ብሰፊሑ የቕርቡ እዮም። ግን ኣብ ናይ ኤርትራን ኢትዮጵያን ዝነበረ ርክብ ድሓር ከዓ ድሕሪቲ ምውዳቕ ደርቂ ናይ ኤርትራ ምግንፃል ኣብ ፖለቲካል ኣካይድኡ ቅዋም ወሲዶም ትዛረቡ ግን ርእዮም ኣይፈልጥን፣ ሰሚዐዮም ኣይፈልጥን። ብዛዕባ እዚስ እንታይ ይብሉ? ንቐጻልስ ብሰፊሕ ብጽሑፍ ብመጽሓፍ ከውፅኡ ዝኽእልዎ ጉዳይ ይህሉ ዶ ኾን ዝብል ክልተ ሕቶ እየ ከቕርብ ደልየ። እንተዝከኣል ድማ ካልእ ግዜ እውን መፂኦም ተዓዳሚ ኮይኖም ኣስፊሕና ዲስከስ ተንገብሮ ደስ ምበለን ንብል። የቕንየለይ። ኦኬ፣ ጽቡቅ እዩ፣ ጽቡቅ። ክልቲኡ ሕቶታት ብጣዕሚ ጽቡቅ እዩ፣ ብጣዕሚ ኣገዳሲ እዩ። ንኩላህና እውን ጥቕሚ ሓበሬታን ክህብ ዝኽእል ሕቶታት እዩ ብክልቲኡ ቀሪቡ ዘሎ። ተቐዳመይቲ ሕቶ ግን ብመሰረቱ ሓደ ሓደ መሊሱ የለኹ እዩ። እንዲያውም ይመስለካ ዶ ብናተይ ርእይቶ ጥራይ ኢሉ እምበር ምምሳል ጥራይ ዘይኮነስ ሙሉእ ሙሉእ እየ ዝሰማዓሉ። ነቲ ቀዳማይ ሕቶ ዘቕረቦ ሚዛን ሓሊና ክንከይድ ኣለና ዝብል ዘለኹ እኮ ደጋጊመ እቲ ኩነታት ተረበሸ፣ እቲ ከባቢና ተረበሸ፣ ክልተ ዓለም ድማ ሕልኽልኽ ስለ ዘለዎ እዚ ኩሉ ኣብ ሚዛን ኣቲኻ ቀስ ኢልካ ደፋ ኢልካ ትኸዶ ነገር ግን ኣካይዳና ሙሉእ ሙሉእ ድማ ጠጠው ኢልካ ብማዕዶ ትዕዘቦ ነገር ኣይኮነን። ርግጽ እዩ እቲ ቀንዲ ሓይሊ ናይ ጅቡቲ ቅድም ኢለ ከም ዝጥቀስዎ ምጣኔ ሃብታዊ ገለ መለ ኣይኮነን፣ ወላ ሓንቲ እውን የብልና እንተ ሃገር ሓቂ ንምዝራብ። ግን እንታይ ኢና እዚ ብእንግሊዝኛ ጂኦስትራቴጂክ ሎኬሽን ንብሎ ንሱ እዩ ናታ። ብጣዕሚ ኣቀማምጣ ብጣዕሚ ዝገርም ነገር እዩ። ርኢኹሞ ትኾንኩም ኣብቲ በቲ ሓደ ወገን ባብ ኤል ማንደብ ኣሎ ብየመን ወገን፣ ንባዕሉ እውን ገልፍ ኦፍ ታጁር ኣሎ፣ እዚ ናይ ጅቡቲ ቀይሕ ባሕሪ ወዲኡስ ናብ ህንዲ ውቅያኖስ ዘእትወና እዩ። ነዚ ኸዓ ስዌዝ ካናል ዝሰርሕዎ 1869 ከም ዝጠቐስኩ ቅድም ኣቢለ ፈረንሳውያን ብኡ ቋሪፆም ኣውሮጳውያን ንቐጥታ ንኤዥያ ንምኻድ ካብ ኮለል ዝብሉ ደቡብ ኣፍሪቃ ማለት እዩ። እዚ ጂኦስትራቴጂክ ሎኬሽን ዓብዪ ጥቕሚ ይሂብዋ ንጅቡቲ። ደጋ ነቲ ዘይብልና ጸጋታት ተኪእዎ እውን ክበሃል ይከኣል እዩ። ግን እዚ ኩሉ ኣብ ግምት ኣትያ ኢትዮጵያ ንግዳያታ ብኡ እያ ተውፅኦ። ካብኡ ተሪፉ መራኸቢ እውን ኣለዎ እዮም ኢትዮጵያ እኮ ኩላህና ከም ንፈልጦ ብሕልፊ ሓደ ትሽዓተ መርከብ ቀረባ ግዜ ዝተገዝኣ ብስምተን ናይ ክልላት ከተማታት ኣለዋ እየን ናብኡ ኣብኡ እየን ዘለዋ እኮ። እዚ እኮ ኩሉ ርእይዎ እኮ እዮም። እቶም ምዕራብ ርእይዎ፣ እቶም ኣካባቢ ዘለዉ ርእይዎ፣ ናይ ኢትዮጵያ ባንዴራ ሒዘን እየን ዝጓዓዛ ዝንቀሳቐሳ። ብዙሕ ጽልዋ ናይ ኢትዮጵያ ከም ዘሎ ኩሎም ይፈልጡ እዮም። ሓደ ሓደ እውን ተቃውሞታት ክህሉ ክእል እዩ። ግን እንታይ እዩ እቲ ኣብ ግምት ከነእትዎ ዘለና ኣነ ብዙሕ ደጋጊመ ዘእትዎ ብዙሕ ግዜ ዕንቅፋት እሞ ክህሉ እዩ። ሰጥ ዝበለ ለበጥ ዝበለ ምንም ዕንቅፋት ዘይብሉ መንገዲ ዝበሃል ነገር የለን ኣብ ዓለም ፈጺሙ። ኣብ ገለ ምናልባት ኣብ መንግስተ ሰማይ ተዘይኮይኑ ኣብዚ ዓለም ክሳዕ ዘለና ኩሉ ግዜ ዕንቅፋት ኣሎ እዩ። ግን ዕንቅፋት ፈሪሕና ጠጠው ክንብል ኣይግባአናን። ሚዛን ሓሊና ቀስ ኢልና ክንከይድ ኣለና ዝብል ግን ሙሉ ሙሉ የሰማምዓሉ። ካልኣይቲ ሕቶ፣ ርግጽ እዩ ኣነ ሓደ ሓደ ጽሑፋት ጽሕፎ ኣሎ እዩ። ግን እንታይ እዩ እንድሕር ከም ምሁር መጠን ሓላፍነት እውን ስለ ዘለኒ ኣብታ ትምህርቲ እውን ክምህር ከለኹ ነቶም ተምሃሮይ ከምኡ ኢለ ዝምህሮም። እዚ ሓቂ እዩ፣ እዚ ጌጋ እዩ፣ እዚ ኣነ ቅበሎ፣ እዚ ከዓ ኣይቅበሎን እየ እናልኩ እየ ዝጽሕፍ። ምክንያቱ ንሓደ ከወድስ ኢለ ኣይኮንኩን ዝጽሕፍ ኣነ። እቲ ጽሑፋተይ ኩሉ መጀመርያ ትምህርታውን ታሪኻውን እዩ እምበር ብዙሕ እውን ክስታይ የብሉን። ግን ፖለቲካ ዝትንክፍ ተኮይኑ ድማ እቲ ኣብ መትከል ተመስረተ እዩ። ንምሳሌ እቲ ተጠቒሱ ዘሎ ሓደ ሓደ ብዝምልከት ናይ ዓሰብ ይኹን ናይ ገለ ይኹን ቅድሚ ሕጂ ቅድሚ ኩሉ ጽሒፈ ኣነ። ኢንፋክት ሰብ ከይለዓሎ ከሎ ናይ ዓሰብ ኣነ ዘለዓልክዎ ብ1989። እዚ ዝኾነሉ ምኽንያት ከዓ እንታይ እዩ? ኣብ ኒውዮርክ ናይ ኤርትራ ፕሬሲደንት ኣፈወርቂ ኢሳያስ መፂኡ ነበረ እሞ በቲ ግዜ እቲ ገና ኣይኣትውን እዮም ዘለዉ፣ ምስ ደርጊ ክደራደሩ እዮም ዝመፁ። ኣብቲ ኣኼባ ከይደ፣ ሕቶን መልስን ነይሩ። ዘቕረብክዋ ሕቶ እንታይ እያ ነይራ? ኣነ ብስምምዕ ምስ ደርጊ ዘይኮነስ ናይ ኤርትራ ነፃነት ዝመፅእ ዳርጋ ተወዲኡ ብወታደራዊ እዩ ዝኸውን። ግን ፅባሕ ንግሆ ኤርትራ ነፃ ተኮይና ሲ ኢትዮጵያ ኣፍ ደገ ባሕሪ ስለ ዘድልያ ዝቐጥታ ነቲ ፕሬሲደንት ዘቕረብኩሉ ሕቶ እዩ ንኢሳያስ። ኢትዮጵያ ኣፍ ደገ ባሕሪ ስለ ዘድልያ ዓሰብ ከተገደፍኩምላ ንኢትዮጵያ እንታይ ይመስለካ ኢለዮ። ሰብኣይ ሰንቢዱ። ኢንፋክት ጽቡቕ መልሲ እውን ኣይሃበን። ዝሃበኒ መልሲ እንታይ እዩ ነይሩ? ዋ እሞ መሬት ሂብኩም ነፃነትኩም ርኸቡ ዲኻ ትብለና ዘለኻ ኢለኒ። ኣነ እኳ ከምኡ ይበልኩን ገለ ኢለ ክምልስ ከለኹ እቲ ሕቶ ተዓፅዩ ተስዮም ከይዶም ተወዲኡ ማለት እዩ። ዝኾነ ኮይኑ ናይ ዓሰብ ነገር ኣነ ቅድሚ ኩሉ ሰብ የልዒለ እየ። ምክንያቱ በይናይ ዳ ክንወፅእ ፅባሕ ሲ ኤርትራስ ደሓን ነፃ ትኾን ደጊፈ እውን ናይ ኤርትራ ነፃነት እውን ይድግፎ ነይረ ከም ማንም ናይ ኢትዮጵያ ተምሃሮ ምንቅስቃስ ከም ኩላህና ማለት እዩ። በቲ ናተይ ግዜ ዝነበረ ጀነሬሽን ማለት እዩ። ፀገም ኣይነበረና። ናይ ትግራይ ምንቅስቃስ ኣብ ፀገም ኣእተናየን፣ ምክንያቱ ተጨቁኑ እቲ ህዝቢ ክድገፍ ኣለዎ እዩ። ኤርትራውያን ከምኡ፣ ካልኦትን ከምኡ እቶም ብሄራት። ድሓር ግን ብዙሕ ነገር ተቐይሩ ሪኣኻ። ክቕየር ከሎ ኩነታት ድማ ለውጢ ተምፅእ በቲ ዝነበረካ ጥራይ ኮንካ እንትኸይድ። ኣነ ናይ ባድመ መፅእ ኢለ ኣይሓሰብኩን። ኤርትራ ነፃ ኮይኑ እናተደጋገፍና፣ ምዕባለ ንምፅእ ኣብቲ ዞባ እቲ ከባቢ ዝብል እምነት እዩ ዝነበረኒ እምበር ኣብ ደም ንኣቱ ዝብል ኣይነበረንን። ንኢትዮጵያ ዝጎድእ ንትግራይ ዝጎድእ ነገራት ምስ ረኣኹ ግን ሓሳበይ ተቐይሩ ማለት እዩ። እዚ ድማ ኣይ ቲንክ መሰል ይመስለኒ፣ ናይ ማንም ሰብ መሰል እዩ። እቲ ናይ ዓንቀፅ 39 ኢልካዮ ዘለኻ ርግፅ እዩ። ኣነ እውን ዝደፋእኩሉ እኮ ባዕለይ ተምሃራይ ከለኹ ስጋዕ ምፍንጫል ክኸዳ ኣለዎን ስጋዕ ምፍንጫል ክኸዳ ኣለዎን ብሄራት ገለ ንብል፣ ግን ሓቂ ንምዝራብ ተምሃሮ ከለና ዋላ እውን ብቕንዕና ተሲእና ንሃገርና ነተን ብሄራት ኢልና ተላዒልና ንይኹን እምበር ኣብ ስምዒት ተደረኸ ናይ ስታሊን ስእልና ኢና ንደጋግሞ ዝነበርና። ምስ ጭቡጥ ኩነታት ናይ ኢትዮጵያ ከይድ ድዩ ኣይመርመርናዮን። ኣብ ካልእ ሃገራት ኮ ይሰርሐ ክንደይ ሽግር ኮ እዩ ዝፈጥር። ኣነ ሕጂ ዓብዪ ምስጋና ዘቕርበሎም ንኢህኣዴግ እንታይ እዩ፣ ነተን ተረሲዐን ዝነበራ ብሄራት ኣብ መድረኽ ንክወፃ፣ በዓል ጋምቤላ፣ በዓል ቤኒሻንጉል ጉሙዝ፣ በዓል ደቡብ ኢትዮጵያ፣ በዓል ዓፋር ኣብ ዘለዉ ዘይበሃሉ ክንደይ ንዕቀትን ክንደይ ውርደትን ዝረኣዩ ማለት እዩ። ንሳቶም ኣብ መድረኽ ወፂኦም ድላዮም ክዛረቡ፣ ባህሎም ቋንቋኦም ከማዕብሉ ምኽኣሎም እዚ ዓብዪ ኮንትሪቢሽን ናይ ኢህኣዴግ እዩ። ነገር ግን እቲ ኩነታት ኩሉ መዛዚንካ ዓንቀፅ 39 መሰል ናይ ብሄራት እምበር ምፍንጫል ዝብል ክተርፍ ኣለዎ ኢለ ኣነ ዝበልኩሉ ምኽንያት ከዓ እቲ ሃገር ትበሃል ዘላ ዓዲ ብሓንሳብ ተጠሚራ ክትቅፅል ናይ ምፍንጫል ዝበሃል መንፈስ እውን ክመፅእ ከም ዘይብሉ ቀደም ኣብ ሶቪየት ሕብረት ስለ ዝነበረስ ንሕና ክንገብሮ ኣለና ማለት ኣይኮነን። ንዓና ዘዋፀና ንዓና ኢና ክንገብር ዘለና። በዚ መልክዕ እየ ዝሪኦ። እሞ ፅባሕ ንግሆ ትፅሕፍ ዶ ኮንካ፣ ቅድሚ ሕጂ ዶ ፅሒፍካ ዝበልካዮ ፅቡቅ ሕቶ እዩ። ብዙሕ ፅሒፈሉ እየ። ብመፅሓፍ መልክዕ ኣይኮነን ፅሒፈዮ፣ ግን ኣብ ዝተፈላለየ ፅሑፋት ኣቕሪበዮ እየ። ወላ ኣብቲ ሓድሽ መፅሓፍ ዝፀሓፍኩ እውን ኣቕሪበዮ ኣለኹ። እዚ እውን ኣብ ግምት ከነእትዎ ኣለና። ሓንሳብ ሓንሳብ ፖለቲካ ስምዒታዊ ይኸውን እምበር ብዙሕ ግዜ ድማ ኣፀቢቑ ብዕምቆት ፖለቲካ ዝፈልጥ ሰብ ግን ፕራክቲካል ነገራት፣ ቴክኒካል ነገራት እዩ ዝገብር። ብእንግሊዝኛ ፕራግማቲክ ንብሎ ማለት እዩ። ዘዋፃካ ትገብር ማለት እዩ። ኩሉ ዓለም፣ ኩሉ ህዝቢ፣ ኩሉ ዓዲ ድማ ዘዋፅኦ እዩ ዝገብር። ዘዋፅኦ እዩ ዝገብር። ንዓና ጥቕሚ፣ ንሃገርና ጥቕሚ፣ ንህዝብና ጥቕሚ ኢልና ኢና ክንንቀሳቐስ ዘለና። ስለዚ እቲ ክጎድኣና ዝኽእል ኣፀቢቕና ክንመምዮ ኣለና፣ ክንሪኦ ኣለና ኣቐዲምና። ክጎድኣና ዝኽእል ነገራት ኣቐዲምና ተዘይርኢናዮ ድማ ኣብ ሽግር ኢና ክንኣቱ። ነዚ እየ እምበር ብኻልእ ኣነ ተቃውሞ የብለይን። ሕጂ ዘሎ ናይ ኢትዮጵያ ስርዓት ቅርፂ ይድግፎ እየ። እቲ ፌደሬሽን ክቕፅል ኣለዎ። እቶም ተቃወምቲ ኣብዚ ቅድሚ ኤሌክሽን ሰሚዕኩሞም ኣለኹም ገሊኦም፣ ከም በዓል ሰማያዊ ፓርቲ ገለ ዝመሰሉ፣ ንዑ ፍሪስና ከምቲ ናይ ቀደም ክንገብሮ ኢና እዮም ዝብሉ። ንድሕሪት ክንምለስ ንኽእል ኣይመስለንን። እተን ብሄራት፣ እተን ክልላት ከም ዘለወን ኮይነን፣ ግን ሓደ ሓደ ነገር ኣመሓይሽና፣ ዓንቀፅ 39 እውን ስእልካ ምንፃግ ዘይኮነስ ህዝቢ ክዛረበሉ እኮ ክእል እዩ። ሬፈረንደም እኮ ክግበር ይከኣል እዩ። ንምሳሌ ንኤርትራ ሬፈረንደም ተገይሩ ኤርትራ ነጻ ኮይኑ። ኣብቲ ግዜ እቲ ግን ኣነ እንታይ እየ ዝበልኩ፣ ናይ ሬፈረንደም ናይ ኤርትራ ኣይቃወሙን እየ። ህዝቢ ኢትዮጵያ ኸ ድምፂ ይገብር እንድዩ? ዋ፣ ትማሊ እኮ ምሳና እዩ ነይሩ እዚ ዓዲ እዚ። ህዝቢ ኢትዮጵያ ኸ እንታይ ይብል? ሪኢኻ፣ ኣብዚ ኣብካ ዘላ ትሓቶ። እዚ ታሲ ከመይ ኢልና ኢና ከነቕርቦ ዘይንኽእል? ኣይመጻና እንዲኸ? ኣይስማዓና እንዲኸ? ከድምፅ ኣይግብኦን ህዝቢ ኢትዮጵያ? ነዚ እየ ዝብል ዘለኹ ኣነ። ብረፈረንደም ይካየድ፣ ንማየጠሉ መድረኽ ንፍጠር። ናተይ ሓሳብ ጥራይ ኣይኮንኩን ዘቕርብ ዘለኹ። በቃ እሞ በዚ ከዛዝሞ እሞ። Thank you, ኣይተ ክሪዮስ። ሰላም፣ ዶክተር ገላውዲዮስ ኣርኣያ፣ my role model። ንነዊሕ ግዜ ኣብቲ ኣታ ክብለካ እየ፣ ምኽንያቱ ብዕድመ ብጣዕሚ ንቀራረብ ኢና። ካልኣይ ሕውነታዊ እውን እዩ ኣታ ማለት። ብኻሊእ ከይትሪኦ፣ ንክርስቶስ እውን ኣታ ኢና እንብሎ እሞ፣ I hope understand ትገብረኒ ትኸውን ኢኻ። ናብቲ ዋና ነጥቢ ንምምጻእ፣ ኩሉ ግዜ እቲ ጽሑፋትካ ይርእየ፣ ካልኦት እውን ይርእየ። እና ብዛዕባ ሃገርና ኢትዮጵያ ክመጽእ እንከሎ፣ ናይ ቀደም ወለዲ እንታይ ይብሉ? ከምዚ ሕዚ ንሪኦ ዘለና፣ ብፍላይ ኣብ ናይ ኣዴና ሃገርና ኢትዮጵያ፣ ሸኩለን እያ የፍስስኦ እሞ ኮፍ ኢለን ይኣርይኦ ዝበሃል ዓብዪ ኣበሃህላ እዩ እዚ። ዳግማዊ ምኒልክ ብሽኮላ ዘውዲ ንምጽዓን ነታ ንወደባት ቀይሕ ባሕሪ ሓደ፣ ቀጺሉ ሃይለ ስላሴ ከምኡ። ሕዚ ድማ ኢህኣደግ ዋላ ጽቡቕ እናኸደ እናሃለወ ኣብቲ ናይ ኤርትራ ነጻ ትኹን ዝብል ማርክሳዊ ሌኒናዊ ዋላ ደኣ ይኹን እምበር ክትከይድ ከላኸ እታ ሃገር እንታይ ትኹን ዝብል ከምቲ ዓንተወይ ዝጥቀስ ዝነበረ ዘይምርኣይ። ሕዚ እውን 20 ዓመት ውሽጢ ጅቡቲ it was open for a long time። ኩሉ ነገር ካባና ኣንቃዕሪሮም ስለ ዝጽበዩ ብዙሕ ስራሕቲ ክስራሕ ይከኣል ነይሩ እዩ። እና መዓዝ ኢና ንሕና ንኢህኣደግ ዲስክሬዲት ንምግባር ዘይኮነስ እቲ ዝገብሮ ዘሎ ጽቡቕ ነገራት ኣብ ግምት ኣትዩ እቶም ዝተገበሩ ድኹማት ጎንታት ድማ ንዓኣቶም ርኢና መዓዝ ኢና ንሕና ደኣ በሰከነ ኣእምሮ ውሳኔታት ዘየዳግም ስራሕቲ ምስራሕ ንጅምር መዓዝ እዩ? ኤርትራ ክትከይድ ከላ ምሁር ኢትዮጵያዊ፣ ህዝቢ ኢትዮጵያ፣ እቲ ቃላሳይ ኩሉ ኢትዮጵያ ብምሉእ እንተዝዛተየሉ ነይሩ ኲናት ባድመ ኣይምተኸሰተን። ውድባዊ ምፍንጫል እውን ምፍንጣሕ እዚ ኩሉ ታዕታዕ ኣይምተፈጥረን። ተበጊሰ እየ ብሓልየት ብፍቕሪ ሃገርን ህዝብን ተበገሲ ሕትዎ ዘለኹ እና ኣብዚ ሕፅር ዝበለት ምህራዊ ርእይቶኻ። ናይ ባሕሪ ወደብ ትረክብ ኣላ ማለት እዩ። ስለዚ ጥቕሚ ናይ ጅቡቲ እንታይ ኣብ ግምት ዘእተወ ድዩ ዝኸውን ዘሎ? እያ እታ ሕቶይ ናተይ። ምኽንያቱ ጥቕሚ ንኹሉ ነገር። ስለዚ እዚ ጥቕሚ እዚ ጅቡቲ ክተርፎ እንከሎ፣ እቲ ምሕባር ኣብ መንጎ ድዩ ደሓር? ምኽንያቱ ሓደ ሽግር ክህልዎ ስለ ዝኽእል፣ ሕቶታት ካብ ህዝብታት ክልዓል ስለ ዝኽእል፣ ነዚ ኣብ ግምት ዘእተወ ድዩ እየ ዝብል እቲ ናተይ ሕቶ። ብዝተረፈ ብጣዕሚ እየ ዘመስግን ንኩልኹም፣ ብፍላይ ድማ ንዶክተር ግላድዮስ፣ ካልኦት እውን ነዚ ምድላው ሒዝኩምልና ዝቐረብኩም ንኣቶ ኪሮስ፣ ንሃምዛ፣ ንኩልኹም ሎጂራ ብጣዕሚ እየ ዘድንቕ። የቐንየለይ። ማይክ። እምበኣር ናይ ክልቲኦም እውን ብጣዕሚ ኣገዳሲ ሕቶታት እዩ። ኣገዳሲ ዝኾነሉ ናይ ኣቶ ጎመራ ዝበሎ ብሕልፊ መዓስ ኢና ንእርሞ ሓደ ሓደ ሽግራት ብዝምልከት እቲ 20 ዓመት ዝኩሉ ምድንጓይ ወዘተ ወዘተ ዝብል፣ ሓደ ሓደ ነገር እውን ጽቡቕ ይሰራሕ እምበር ሓደ ሓደ ጌጋታት ይግበር እዩ። ንሱ ድማ ካብ ቀዳሞት መንግስታት ጀሚርካ ሕጂ እውን ዘለዉ ዝግበር ጌጋታት ኣሎ። ብሕልፊ ኤርትራ ብዝምልከት ዝጠቐሶ ነገራት ኣሎ። መዓስ ኢና እዚ ነገር እዚ ንገብሮ፣ ንምንታይ ኢና ንደናጎ ዘለና ዝብል ግን ኣገዳሲ ኮይኑ ዝረኽቦ፣ እዚ መድረኽ እዚ እኳ ንባዕሉ እዚ ንዛረበሉ ዘለና ሕጂ፣ እዚ መድረኽ እዚ ሓደ ነገር ክፈጥር እዩ። ንምሳሌ ንሕና ሓደ 50 60 ተኮይንና ምስ ካልኦት 200 ሰብ እዚ ነገር እዚ ክንቃየር ንኽእል ኢና፣ እዚ ሓሳብ እዚ። ከምኡ እናተሰራጨወ ሓደ ዓይነት ጽልዋ። ፅልዋ ከምፅእ ይኽእል እዩ። ግን ቀፃልነት ክህልዎ ኣለዎ። ናይ ምሁራት ኣኼባ ኹን፣ ናይ ገለ ኹን፣ ናይ ፓልቶክ ይኹን፣ ናይ ገለ 10 ግዜ እንድሕር ኣቕሪብናዮ፣ እቲ ንሕና ንብሎ ኣብ መዓላ ክውዕል ይኽእል እዩ፣ ክትግበር ይኽእል እዩ፣ እቲ መንግስቲ ክሰምዕ ይኽእል እዩ፣ ዝግበር ዘሎ ጌጋታት ክእረም ይኽእል እዩ። ከምዚ ናልካ እኳ ኢኻ ትኸይድ። ኩሉ ግዜ እንታይ ንዓና ይምልከተና እንተኢሉና ኣሸጋሪ እዩ ዝኸውን። ግን ንኩላህና እዩ ዝምልከት። ናይ ሃገር ጉዳይ ንኩሉ ሰብ እዩ ዝምልከት። ኩሉ ሰብ ብዘየገድስ ንኩሉ ሰብ እዩ ዝምልከት። ስለዚ ንሱ ከምኡ ጌርና ክንሪኦ ኣለና። ኣብ ርእሲ እዚ፣ እቲ ጥቕሚ ናይ ጅቡቲ ብዝምልከት እንታይ እዩ ዝብል ቅድሚ ሕጂ እውን ጠቒሰዮ ኣለኹ፣ ደጋጊምናዮ ኢና። ኢንፋክት ኣብዚ ናይ ክልቲአን ሕብረት ንብሎ ዘለና፣ ኣብቲ ናይ ቪኦኤ ኢንተርቪው ይኹን ኣብ ጽሑፋት ይኹን ኣቕሪበዮ ዘለኹ፣ ኣስሚረሉ ዘለኹ፣ እታ ቀንዲ ትጥቀም ጅቡቲ እያ ብሓቂ። ምኽንያቱ ኩሉ ጸጋታት ካብ ኢትዮጵያ እዩ ዝኸይድ። ኩሉ ነገር፣ ዝተፈላለየ ናይ ፍሩት በብዓይነቱ፣ ምግቢ ይኹን፣ እኽሊ ይኹን፣ ጣፍ ይኹን፣ እንታይ ዘይከይድ ነገር የለን ካብ ኢትዮጵያ። ምክንያቱም ምንም ሕርሻ የለ፣ ኢንዱስትሪ የለ፣ ምንም ነገር እኮ እዩ ዘየለ ጅቡቲ። ምንም ነገር የለን ኣብታ ዓዲ። ኩሉ ካብኡ እዩ ዝኸይድ። ማይ እውን ከምቲ ቅድሚ ሕጂ ዝጠቐስክዎ፣ ማይ ቀጥታ ብነጻ ትረኽበሉ መገዲ ተፈጢሩ ኣሎ። ግን ኢትዮጵያ እንታይ እትረክብ ዝብል ድማ እታ ዶብ እያ፣ እታ ቅድሚ ሕጂ ዝበልናያ። ንሳ እውን ዓባይ ነገር እያ። ዋላ እውን ኩሉ ጸጋታት ትርከብ እምበር ጅቡቲ፣ እቲ ዶብ ነጻ ምርካብ እኮ ቀሊል ነገር ኣይኮነን። ቀሊል ነገር ኣይኮነን። ብሕልፊ በዚ ዘለዎ ሕጂ ሽግራት፣ እቲ ዶብ ምርካብ ዓቢ ነገር እዩ። ስለዚ ክልቲአን እየን ዝጥቀማ። እዘን ክልቲአን ሃገራት ክጠቓቐማ እየን፣ ነናሕድሕደን ክጠቓቐማ እየን ዝብል ዘለኹ ኣነ። ግን እንታይ እዩ ጽቡቕ ዝገብሮ ዘሎ? ሓደ ብክልተ ህዝቢ ደሓን እዩ። ርግጽ ዘረባ ኣይተገብረን፣ ረፈረንደም ኣይተገብረን። ከመይ ኢሉ ከም ዘድምጽ እቲ ህዝቢ እውን ክንፈልጦ ክንግምቶ እውን ኣይንኽእልን በዚ ሰዓት እዚ። ግን ብናተይ ርእይቶ፣ ጽባሕ ንግሆ እታ ቅድም ኢላ ዝቐረበት ሕቶ ነይራ፣ ቅድም ኣቢላ ረፈረንደም ሎሚ ተተገይሩ ወይ ኢለክሽን ተተኻይዱ ሲ ከመይ ይመስል፣ ከመይ ምዃኑ ኢልካ ትግምቶ ንዝብል፣ ብጅቡቲ ወገን ሓደ ሓደ ተቃውሞ ሃሉ፣ እቲ ዝበዝሕ ህዝቢ ግን ነቲ ውሕደት ናይ ኢትዮጵያን ጅቡትን ከም ዝድግፎ ጥርጥር የብለይን። ብኢትዮጵያ ወገን እውን ዶብ ከም ዘድልያ፣ ኢትዮጵያ ኣብ ደገ ባሕሪ ከም ዘድልያ እቲ ህዝቢ ኢትዮጵያ ሙሉ ይፈልጦ ኣሎ። እቲ ጥቕሙ ይፈልጦ ኣሎ። ስለዚ ዝቃወሙ ዘሎ መን እሞ ክቃወም? ክሪኦ ከለኹ፣ ተተቃዊሙ እውን ክገርመኒ እዩ። በቃ ምስ ጅቡቲ ምሕባር ማለት ሲ ንምንታይ ኢኻ ትቃወሞ ዝብል ነገር ክለዓል ይኽእል እዩ። ስለዚ እዚ ኩሉ ብግምት ከነእትዎ ኣለና። ግን ኣቐዲመን ዝቐረባ ሕቶታት፣ ኣቐዲመን ዝመጻ ቅድም ኢልና ተመያየጥናለን፣ ግን ንዓና ጥራይ ናይ ዞባና ናይቲ ከባቢ ጥራይ ኣይኮና ንርኢ። እቲ ከባቢና ጸቢቕና እንድሕር ዓቢ ሰርክል ሰሪሕና፣ ማእከላይ ምብራቕ ብምሉኡ ክንደይ ሽግር ተፈጥረሉ እዩ፣ ክንደይ ሽግር ዝፈጠሩልና እዮም። ንሱ ታሪኽ ናይ ዘሎ ጽልዋታት ናይ ምዕራባውያን፣ ብሕልፊ ናይ ኣሜሪካ፣ ናይ ፈረንሳ፣ ናይ ካልኦት፣ እዚ ብግምት ምእታው፣ እዚ ኩሉ ከድሊ እዩ። መጽናዕቲ ከዓ ክግበር ኣለዎ። እታ ሓንቲ ኣቕሪበያ ዘለኹ እንታይ እያ? ተሃንዲድና ቀልጢፍና ንገብሮ ነገር ስለ ዘይኮነ፣ መጀመርያ ክገልጾ ከለኹ እቲ ዘቕረብክዎ መልሲ፣ መጀመርያ ምሁራት ናይ ክልቲኦም ዓዲ፣ ናይ ጅቡትን ናይ ኢትዮጵያን ተራኺቦም ይመያየጡ፣ ክዛተዩ ኣለዎም። ናይ ባህሊ ልውጥ ክግበር ኣለዎ፣ ናይ ህዝቢ ልውጥ ክግበር ኣለዎ። ከምኡ እናበልካ እዩ። ሽዑ እቲ ምቅርራብ ብዝያዳ መጽእ እሞ፣ እናስተማቐርናዮ ጥራይ ዘይኮናሲ፣ ክንፋለጥ እውን ንኽእል ኣጸቢቕና ማለት እዩ። ድሌት ከም ዘለዎ እውን እቲ ህዝቢ ይፈልጥ ኣሎ ማለት እዩ። ጽባሕ ንግሆ ረፈረንደም ኢልካ እውን ጋሻ ኣይኸውንን እቲ ህዝቢ። እዚ ደኣ ክንሰርሖ ዝጸናሕና እዩ ዝብል። ሎም መዓልቲ ግን ረፈረንደም ንግበር ተበልና፣ ቅጽበታዊ እዩ ዝኸውን። ኣብ ሽግር እውን ክንኣቱ ንኽእል ኢና። ዘይሓሰብናዮ ሽግራት እውን ከጋጥመና ይኽእል እዩ። ስለዚ ኤክስትሪምሊ፣ ኤክስትሪምሊ ኮሽስ ክንከውን ኣለና ኣብዚ ነገር እዚ። ብኸምኡ እየ ዝሪኦ ዘለኹ እሞ፣ ኣይ ሆፕ ተመሊሰን ክኾና። ግዜ እውን ዘሎ ይመስለኒ። በዚ ከዛዝሞ። ኦኬ፣ ብጣዕሚ የቐንየልና፣ ዶክተር ግላዲዮስ። ኩለኹም ከኣ ግዜኹም ኣቃጺልኩም ኩሉ ዝመጻኹም ናታትኩም ኮንክሉድ ንኽገብራ ንሓንዛ ክቦ እየ። ብድሕሪኡ ኣብ መንጎ ከኣ ኣብዚ ኣይትርእዮ ኣለኹም እምበር፣ መዓት ክንደይ ፍላወራት፣ ክንደይ ሮዘስ ዝወሃበኩም ዘሎ ዶክተር ግላዲዮስ። በቃ ሕጂ ከቕርባ። ሕጂ እምበኣር፣ ሓንዛ፣ ሓዛ እሞ እዞም ኩለኹም ከኣ መጺኹም፣ ካብ ካልእ ሩማት መጺኹም ኩልኹም ግዜኹም ኣቃጺልኩም ነዚ ብጣዕሚ ሂስቶሪክ ዝኾነ ዲስካሽን ክትሰምዑ ዝመጻኹም ብጣዕሚ ነመስግን። ሃንዛ፣ ቴክ ደ ማይክ፣ ኮንክሉዥን ክትገብር። እዚ ሪማርክስ እዚ ብሹም ኩሎም ዕዱማትና ዝቐርብ ሪማርክስ እዩ። ክቡር ዶክተር ገላውዴዎስ ኣርኣያ፣ ሎማዓንቲ ኣብ ገዛና ኣብ መቓልሕ ትግራይ መጺኻ ናይ ታሪኽ ፍልጠትካ፣ ናይ ህይወት ልምድኻ ተገዲስካ ንዓና ኣባላት ትግራይ ኮሚኒቲ ዳያስፖራ ዝፈለጥካዮ ክተፍልጥ፣ ዝተረዳእካዮ ክተርድእ ምምጻእኻ የቐንየልና። ዕድመን ጥዕናን ይሃብካ ካብ ምባል ንላዕሊ ካሊእ ዓቕሚ የብልናን። ለበዋና ቀጻላ እዩ፣ ምሕጸናና ናእዳ እዩ እሞ ኣብ ኣማዕዲና ንሪኦም መደባትና ብንቑሕ ህሊና ብምሉእ ተስፋ ክፋልና ክትከውን እምነትናን ተስፋናን እዩ። ትምህርቲ ናይ ዕድመ ልክዕ ከይዲ እዩ ይብሉ ምዕራባውያን። ዘለካ ክእለትን ፍልጠትን ንዓድኻ ኢትዮጵያን ንህዝብኻን ክተካፍል ንላበወካ። ትምህርትኻ ክንቀስም ሃንቀው እናበልና ኢና እሞ ኣብ ካሊእ እዋን ኣብ ካሊእ መደብ ክሳብ ንራኸብ ሰናይ ሰናዩ ንዓኻ ንምነየልካ። ደሓን ቀኒ፣ ጣዕመ ዜማ ዝተመልኦ ሙዚቃ ክንጋብዘካ ኢና ድሕሪ ናትካ ሪማርክስ። ጽቡቕ። ንሓምዛ፣ ንኹላትኩም ንመቓልሕ ትግራይ ብዙሕ ከመስግነኩም ይፈቱ። ነዚ መድረኽ እዚ ምኽፋትኩም፣ ንዓይ እውን ምዕዳምኩም ብዙሕ ክብሪ እዩ ዝስምዓኒ። ከምቲ ኣብ መጀመርያ ከም መእተዊ ዘቕረብክዎ ሓሳብ፣ ኣነ ምስ ኣሕዋተይን ኣሓተይን ተጋሩ ከፍ ኢለ ክመያየጥ ብጣዕሚ እዩ ደስ ዝብለኒ። እቲ ዝዓበየ ጸጋ ከም ሓው ከም ሓብቲ ኮንካ ክትመያየጥ ከለኻ፣ ክትዛተ ከለኻ፣ ክትወቓቐስ ከለኻ፣ ዝተቐራረበ ሰብ እዩ ዝወቓቐስ፣ ዝነቓቐፍ። ተረሓሓቐ ሰብ ኣይገብሮን እዩ። እዚ ኩሉ ንገብሮ ኸዓ ካብ መቓልሕ ትግራይ ይኹን ካልኦት ይኹን ካልኦት ይኹን ዝገብርዎ ሓሊፉ ንምሉእ ኢትዮጵያ ዝጥርንፍ፣ ንምሉእ ኢትዮጵያ ዝኸውን ትካላትን ካልእ ነገራትን ክንፈጥር ስለ ንኽእል ብንእሽተይ ጀሚርና፣ ልክዕ ከምቲ ገዛ ክትሃንጽ ከለኻ መሰረት ትገብረሉ እሞ፣ ደሓር ንላዓልካ እናለዓልካ ትኸይድ፣ ከመይ ዝመሰለ ህንጻ ትሃንጽ ማለት እዩ። ስለዚ ንገብሮ ኩሉ ከም ዝመሰለ መዳያት ኣነ ብዝዓደምኩምኒ ግዜ እናተሳተፍኩ ዘለኒ ሓሳባት ከቕርብ፣ ዘለኒ ትምህርታዊ ይኹን ካልኦት ሃናጺ ዝኾኑ ነገራት ከቕርብ ብጣዕሚ ደስ እዩ ዝብለኒ። ድሕር እውን ኣይብልን። ኣነ ቅድሚ ሕጂ ንኣሕዋተይ፣ ነዞም ኣሕዋትና ነጊረዮም ነይረ። ኣነ ንህዝቢ ኢትዮጵያ ጥራይ ዘይኮነ፣ ንኣሕዋተይ ጥራይ ዘይኮነ፣ ፈልጦም ዘይጥይቖም ዘይክእሉ ሰባት እውን እምህር ኣለኹ። ደቂ ዓደይ እሞ ናይ ግድን ዝገብሮ ነገር እዩ። ደስ እናበለኒ ዝገብሮ ነገር እዩ ኢለዮም ነይረ። እዚ እውን ደስ እናበለኒ ሎም መዓልቲ ብጣዕሚ ደስ ኢለኒ። እቲ ዝቐረበ ሕቶታት ድማ ብጣዕሚ ብሱል ብሱል ሕቶታት ስለ ዝኾነ፣ እንታይ ኢና ተጠቂምና ዘለና? ኩላህና ተጠቀምቲ ኢና ካብዚ መድረኽ እዚ፣ ካብ ናይ ሎም መዓልቲ ማለት እዩ። ስለዚ ንዝመጽእ እውን ሓዋሩ እንታይ ኢና ክንገብር ዘለና? ኩሉ ግዜ ኣወንታዊ ኮይንና ክንቀርብ፣ ሃናጺ ዝኾነ ነቐፌታታት ከነቕርብ፣ ሓወይ ሓብትኻ እናተባሃልና ክንቅጽል፣ እዚ ኣዝዩ ክጠቕመና እዩ። ንደቅና ኹን ንኻልኦት ኹን ንኹሉ እዩ ክጠቅም። ከም ዝመሰለ ባህሊ ምስ ንምስርት፣ ኣብ ርእሲኡ ድማ ሓጎስ ይፈጥረልና ማለት እዩ። ኣብ ነቐፌታን ኣብ ባእስን ኣብ ካልእን ዘሎ ህዝቢ ክሕጎስ ኣይኽእልን። ነቐፌታ ዘብዝሕ ሰብ ድማ ሃናጺ ዝኾነ ነገር ከቕርብ ኣይክእልን፣ ንዓዲ እውን ኣይጠቅምን። ስለዚ ኣብ ግምት ከነእትዎ ኣለና። ንስኻትኩም ዝገበርኩሞ ሎም መዓልቲ ብጣዕሚ ዘሕብን እዩ። ኣነ እውን ኮሪዐ ኣለኹ። ስለዚ ከመስግነኩም ይፈቱ ኢለ ይዓጽዎ ማለት እዩ። ኦኬ፣ ብጣዕሚ የቐንየልና ዳክተር ገላውዴዎስ። ኩልኹም ከኣ ሰማዕቲ፣ ሎም መዓልቲ ግዜኹም ኣቃጺልኩም ዝመጽኹም ነመስግን። ቴንክ ዩ ዳክተር ገላውዴዎስ። በቃ ብሩኽ መዓልቲ ይግበረልኩም ኩላህና። ባባይ። ነዛ ውሃብ ሃብዋ ሰላም፣ ሃብዋ ፍቕሪ፣ ኩሉ። ኩሉ እቲ ክብሪ ንማማ፣ ንማማ። እዛ ወሃቢ ጽሩይ ጸባ፣ ከይትልምን ትማይ ሩባ፣ ፍቕርን ክብርን ባንሃባ። እስቲ ኩላትና ንወላዲት ፍቕሪ ንሃባ። ይግባእ፣ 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 ይግባእ። ዋላ ቀትሪ በቲ ምሸት፣ ዋላ ጸሓይ በታ ወርሒ፣ ዋላ ቀያሕ በታ ወይኒ፣ ይትካዩ ዘይትትካእ፣ ጥራይን ዘይትትካእ፣ ዘይትትካእ። ዛወሃቢ ከይትልምን፣ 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 ዘይትትካእ፣ ዘይትትካእ። እወዛዶ ዛወሃቢት ህይወት ባዕላ፣ ጸባ ሂባ ከይትልምን ትማይ ሩባ። እወዛዶ ዛወሃቢት ህይወት ባዕላ፣ ጸባ ሂባ ከይትልምን ትማይ ሩባ። ሰላም ለሷ ለእናት ዓለም፣ ፍቅር ለሷ ለእናት ዓለም፣ ክብር ለሷ ለእናት ዓለም። እናት ዓለም፣ እስኪ ፍቅር ላንቺ ይሁን። ይገባታል፣ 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 ይገባታል። ዋላ ቀትሪ በቲ ምሸት፣ ዋላ ጸሓይ በታ ወርሒ፣ ዋላ ቀያሕ በታ ወይኒ፣ ይትካዩ ዘይትትካእ፣ ጥራይን ዘይትትካእ፣ ዘይትትካእ። ዛወሃቢ ከይትልምን፣ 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 ዘይትትካእ፣ ዘይትትካእ። ዋላ ቀትሪ በቲ ምሸት፣ ዋላ ጸሓይ በታ ወርሒ፣ ዋላ ቀያሕ በታ ወይኒ፣ ይትካዩ ዘይትትካእ፣ ጥራይኖ ዘይትትካእ፣ ዘይትትካእ። ዛወሃቢት